ኦኬ፣ ቴንክ ዩ። የቐንየልና፣ የቐንየልና። ቅሰኑ፣ ንዓና ኣሚንኩም። ኣጆኹም፣ ኣጆኹም፣ ኣጆኹም። ንሕና ኸነ ሕራይ ኣብ መደብና ክንኣቱ። ናይ ሎሚ መራሒ መደብና ሓይሊ መንእሰይ ኮይኑ፣ ከምኡ እውን እንቋዕ ደሓን መጻኺ ክብርቲ ጋሻና፣ እንቋዕ ደሓን ጸናሕኩም ከዓ ተኸታተልቲ ሕድሪ ጀጋኑ ፌስቡክ ይኹን ኣብ ኩሉ ዓለም ኮይንኩም ትሳተፉና ዘለኹም። እንቋዕ ብደሓን መጻኹም ኢና ንብል እሞ፣ ከምቲ ልምድና፣ ከምቲ ዝለመድናዮ ሕጂ እውን ኣብ ሸራይ ንሕማቕ ኢና ንብል። ካብኡ ዝያዳ ንብሎ ነገር የለን። ሸራይ ንሕማቕ ኣሎ፣ ንኺድ ንኺድ ይብል ኣሎ እሞ፣ ንዓመታ ከምዛ እዋን እዚኣ ተተሓሒዝና ንዓድና ክንከይድ ሸር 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 ኣሕዋት። ታንክ ዩ። ኣነልና ሓይሊ መንእሰይ እንድሕር ኣለኻ ኮይንካ፣ እንድሕር መጺኻ፣ ያ። 2019 ዝመጽእ ዘላ ዓመታት ድሕሪ ሰለስተ መዓልቲ እያ፣ ንዓድና ክንኣቱ ኢና ተታሒዝና። ኣጆኹም፣ ኣጆኹም። ሓይሊ መንእሰይ ስጋብ ዝመጽእ ሓንሳብ ኣውፂኣቶ ኣላ፣ ኣውፂኣቶ ኣላ። ክብርቲ ጋሻና ኢድካ ሓፍ ኣብል እሞ መደብ ከእትወኪ ምእንታን ዓጅቡ ሓውና ሓይሊ መንእሰይ። ያ፣ ታንክ ዩ ቸርስ ሓወይ። ኣውፂኣቶ ኣላ። ኦኬ፣ መፂሉ። ሕራይ ናባኹም መድረኽ። ሰሰናይ ንዓኺ ክብርቲ ጋሻና። ኣምላኽ ኣሳልጦን ዕድመን ይሃብኪ። ናባኻ ሓይሊ መንእሰይ ሓወይ። ታንክ ዩ፣ ታንክ ዩ ሓድነት ሓፍትና። እስማዕ ኣለኹ ክቡራት ተኸታተልትና፣ ክቡራት ኣጋይሽና፣ እስማዕ ኣለኹ ዶ? ታንክ ዩ፣ ታንክ ዩ፣ ታንክ ዩ። እቲኣ ሓማድኤ እኳ ብሓመድ ርኤ ቀይርናያ ኣለና። እታ ሓማድኤ ትብል ደቂ ኤረ ገይርናያ ኣለና። ኣብ ኣቕሩ መእረምታ እንዳገበረልና ክንከይድ። ታንክ ዩ ሓድነትና። ሕጂ እውን ነቲ ሓማድኤ ቁፅሪ ሓሪመያ። ናይ ሎሚ መደብና ከምቲ ኩሉ ሻዕ ሕጂ እውን መንእሰያት ኩርዑ፣ ኣቦታትና ኣያታትና ከዓ ተሓበኑ። እዛ ሃገር ሕድሪ ዝቕበሉ መንእሰያት ከም ዘለውና ኣብ ዝሓለፈ ተደጋጋሚ፣ ሕጂ እውን ሎሚ ነእንግደኩም ሓንቲ ብጣዕሚ ሓያል መንእሰይ ካብተን ተስፋ ዘለወን ደቂ ኣንስትዮታት ናይ ዘመንና ናይዚ እዋን መንእሰያት ሒዝናልኩም ቀሪብና ኣለና። ክብርቲ ጋሻና ዮርዳኖስ፣ ዮርዳኖስ ዘረበራኺ፣ እንተ ዘይተጋግየ ዮርዳኖስ ዘረበራኺ፣ እቲ ኣርእስቲ እውን ሒዛቶ ዘላ ኣገዳሲ ኣርእስቲ፣ ብፍላይ ኤርትራውያን ደቂ ኣንስትዮ ከም ትማሊ ሎሚ እውን ሞተር ናይ ፍትሒ። ከምቲ ትማሊ ደቂ ኣንስትዮ ነዚ ቃልስን ሰውራን ሓብሒበን ብዋግአን ብዋጋ ደቀን እንዳኸፈላ ናብ ዓወት ዘብጽሕኦ፣ ሕጂ እውን ደቂ ኣንስትዮና ዲናሞ ናይዚ ንቃልሲ ንፍትሒ ዝኸይድ ዘሎ ቃልሲ ዝብል ኣርእስቲ፣ ብፍላይ ንደቂ ኣንስትዮ፣ ደቂ ኣንስትዮ ኣብዚ ምሳና ዘለኽን እቲ ኣርእስቲ ናትክን እዩ። ብዝያዳ ተሳታፍነትክን ኣብዚ ንፍትሒ ዝኸይድ ዘሎ ቃልሲ ሒዛ መጺኣ ዘላ ሓፍትና እቲ ኣርእስቲ ናታ። ምሳኹም እውን በዓልቲ ቤትኩም ምሳኹም ኮፍ ኢለን ዘለዋ እውን ቅርብ በላ በልወን ናብቲ ኮምፒውተር። ሎማዓንቲ ዝያዳ ከገድሰን እውን ይኽእል ይኸውን። እቲ መደብና ብዝያዳ ንደቂ ኣንስትዮ፣ እስከ ምልክት ሃቡኒ፣ ክንደይ ደቂ ኣንስትዮ ኣለኽን ምሳና? ክንደይ ኣንስትኹም ኣብ ጥቓኹም ሒዝኩም ኮፍ ኢልኩም ኣለኹም ወይ በዓልቲ ቤትኩም? ሓደ ሓደ እስከ ምልክት ሃቡኒ ፕሊስ። እቲ ርእስቲ ሎማዓንቲ ብዝያዳ እቶም ብፌስቡክ፣ ብዋትስኣፕ፣ ዋላ ብኢንተርነት ዝከታተሉና ዘለዉ እንታይ ድምፂ ይህቡ ኣለዉ ክንሪኦም ኣይንኽእልን ኢና። እንተኾነ ግን ኣብዚ ገዛና ምሳና ተረኺብክን ዘለኽን ደቂ ኣንስትዮ መደብክን ስለ ዝኾነ ብጽሞና ተኸታቲልክን ኣብኡ ዘለክን ርእይቶ ክትውስኻላ ንጋሻና ይምሕጸነክን። እሞ ናብ ክብርቲ ጋሻና ዮርዳኖስ ክኣቱ፣ እስከ ኢዳ ኣውሪዳቶ ኣላ መስለኒ። ጂሊ፣ ጋሻ ኣለና፣ ኢድካ ኣውርደልና እሞ። ኦኬ። ታንክ ዩ ክብርቲ ጋሻና ዮርዳኖስ። ሕጂ እውን እንቋዕ ደሓን መጻኺ። ብሽመይን ብሽም ኣመሓደርቲ ሕድሪ ጀጋኑናን ብሽም ኩሎም ተሳተፍትን ተኸታተልቲ ገዛናን ብሽም ኣብ ኢንተርነት እውን ዝከታተሉና እንቋዕ ደሓን መጻኺ ክብርቲ ጋሻና ናይ ሎሚ መንእሰይ ዮርዳኖስ። ማይክ ንዓኺ። ኣብኣ ከለኺ ዮርዳኖስ፣ ዝረሳዕክዋ፣ ሕጽር ኣቢልኪ ድሕሪ ባይታኽን ሽምክን፣ ደሓር ናብቲ ዓቢ ኣርእስቲ ሒዝክዮ ዘለኺ ናይ ደቂ ኣንስትዮ መደብ ናብኡ ትኣትዊ ብትሕትና ሓተኪ ክብርቲ ጋሻና። ኦኬ፣ ታንክ ዩ። ኣብ መጀመርታ ሰላም ሕድሪ ጀጋኑና። ኣብ መጀመርያ ነዚ ዕድል እዚ ዝሃብኩምኒ ልዑል ምስጋና ንዓኹም። ኣነ ዮርዳኖስ ዘርኣብሩኽ ኣብ ሆላንድ ኣለኹ ማለት እዩ። ካብዚ ቀጺለ ዝብሎ ንሕና ደለይቲ ፍትሒ መወዳድርቲ ዘይኮንና ተደጋገፍቲ ምዃንና ክገልጸልኩም ይፈቱ። ስለዚ ድማ ኢኹም ነዚ ዕድል እዚ ዝሃብኩምኒ ሓሳበይ ክገልጽ። ኣብቲ ንነዊሕ ዓመታት ህዝቢ ኤርትራ ንሰላምን ፍትሕን ዲሞክራስን ደው ኢሉ ዝቃለሰሉ እዋን ንእሽቶይ ጉባኤ ከበርክት ተዓጢቐ ዘለኹ። ንሕና ደቂ ኣንስትዮ ኤርትራውያን ደለይቲ ፍትሒ ሎሚ እውን ከምቲ ናይ ናጽነት ኩሉ ዋጋታት ከፊልና ናጽነት ዘምጻና ንሰላምን ፍትሕን ዲሞክራስን ንምርግጋጽ ተበጊስና ኣለና። ህዝባዊ ሰሚናር፣ ህዝባዊ ዘተ ምስ ኩሉ ደላይ ጽቡቕ ህዝቢ ኤርትራ፣ ዝሓለፈ እንግምግመሉ፣ መጻኢና እንመያየጠሉ ኣገዳሲ ኩነት እዩ። እዚ ህልው ሓደገኛ ኩነታት ሃገርና ቀጻሊ ርክባት ህዝቢ ክካየድ ኣገዳሲ እዩ። ንሕና ህዝቢ ኤርትራ ደለይቲ ፍትሒ ብዘየገድስ ናይ ኣረኣእያ ፍልልይ ብሓደ ክንሰርሕ ግድነት እዩ። ስለዚ ሓደ ዓቢ ነገር ክንሓሉ ዝግብኣና ስትራተጂ ስርዓት ህግደፍ ፈላሊኻ ንህዝቢ እናጋጨኻ ንበር እዩ። ሓደ ሰብ ብደስ ዝበሎ ምስ ደስ ዝበሎ ነዚ ገባት ስርዓት ህግደፍ ክሃርም ንመሰሉ ክቃለስ ሙሉእ ናጽነት ክረክብ ኣለዎ። ፈረድቲ ብዘይ ሕጊ ክን የብልናን። ናይ ኩላትና ታርጌት እቲ ናጽነትና ጨውዩ ኣብ ፈቐዶ ቦታ ዛሕዛሕ ኣቢሉና ዘሎ ዲክታተራዊ ስርዓት ህግደፍ ሓይልና ኣወሃሂድና ብቕልጡፍ ክነልግሶ ይግብኣና። ጻውዒትና፣ ጻውዒትኩም፣ ጻውዒትኩም፣ ጻውዒትና እዩ። እምበኣርከስ ናይ ሎሚ ቶፒክና እዚ ይመስል። ኤርትራዊት ጓል ኣንስተይቲ ከም ትማሊ ሎሚ እውን ኣብ ሞተረ ፍትሒ። ሕጊ ተፈጥሮ ወዲ ሰብ ካብ ክልተ ጾታ ዝስረጽ ምዃኑ ኩልና ዘይንኽሕዶ ሓቂ እዩ። ፍሉይነት ጓል ኣንስተይቲ እንታይ እዩ ምስ ንብል፣ ጾታ ከይፈለየ፣ ወላ እኳ እዚ ሕጂ ዝገልጾ ኣብ ስነ ምንባር ተሃለወ፣ ግና ኣይከመደን ክበሃል ይከኣል። ትንዓስ ትዕበ ብዘየገድስ፣ ኤርትራዊት ጓል ኣንስተይቲ ኣደ ስንቂ፣ ኣደ ፍቕሪ፣ ኣደ ትብዓት፣ ኣደ ፍልጠት፣ ኣደ ዓቕሊ ዝመንጨወ ግዲ ኮይኑ፣ ተሳታፍነታ ኣብ ሃገራውነት ካብ ዘቤታውን ማሕበራውን ብፍልይ ዝበለ ተቓሊሳን ምዃና እዩ ዝምስከር። ምናልባት ሕቶ ዝኾኖም ሰባት ክህልዉ ይኽእሉ እዮም። በዛ ዝበልክዋ ተቓሊሳን ኣቃሊሳን እንታይ ደኣ ኣምጽኦ ሕጂ ትቃለስ ዘላ እንተ ደኣ ኢልና፣ ካብ ባዕዳውያን ገዛእቲ ብርግጽ ፍሉይ ተራ ተጻዊታ፣ ምስቶም ፍረ ማህጸና ዝኾኑ ጀጋኑ ናጽነታ እኳ ተዓተረት፣ ውሽጣዊ ገባቲ ብድጉል ኦኬ፣ ዮርዳኖስ ኣውዲቓትኪ ኣላ ማይክሮፎን። ትሰምዕዋ ኣለኹም ዲኹም? ኣነ እሰምዓ ኣለኹ። ኦኬ፣ እስከ ሕጂ። ኦኬ፣ ሶሪ። ኦኬ፣ ተመሊሳ ኣላ። መጺኣ ኣላ። Go on. ኦኬ፣ I think ሎክ ክትገብርያ ኣለኪ። Just double click እንድሕር ጌርክዮ ኣብቲ ሎክ ማይክ ኦን ትብል፣ ኣብ ጸጋም ዘላ ኣብቲ ጥቓ ሬይዝ ሃንድ፣ ደብል ክሊክ ተጌርክያ፣ and then ባዕላ ሎክ ክትከውን እያ። So፣ ሽዑ ናጻ ኣስታይ ኮንኪ ክትዛረቢ ትኽእሊ። ሎክ ኣይገበርክያን ኣለኺ። ኦኬ፣ ሕጂ ሒዝኪ ኣለኺ። ያ፣ ጎ ኦን። ሒዝኪ ኣለኺ ሕጂ። ኦኬ፣ ኣነ ክወርድ ከለኹ ተውድቐኪ ኣላ፣ ምሳይ ትወርዲ ኣለኺ። ሒዝክያ ኣለኺ። ኣነ ሕጂ ክወርድ እንደ፣ እስኺ ክትሕዝያ ፈትኒ። ኦኬ፣ ተዓብያ ኣላ ሓንሳእ መስለኒ። ትሰምዕዋ ኣለኹም? እስከ ምልክት ሃቡኒ ከረጋግጽ። ትሰምዕዋ እንድሕር ዘየለኹም ፕሊስ ምልክት ሃቡኒ። 00። ኦኬ፣ ታንክ ዩ። ኖ፣ ታንክ ዩ። ኦኬ፣ ሓንሳእ ክንጽመም እሞ ንጸምም። ኣብያታ ኣላ እታ ማይክ ሎክ ገይራ ክትሕዛ። እስከ ዮርዳ ዋላ ትሰምዕኒ እንድሕር ኣለኺ ዮርዳኖስ፣ ትሰምዕኒ እንድሕር ኣለኺ፣ ዋላ ወጺኺ እንዶ እተዊ፣ ወጺኺ እተዊ እሞ ሜይቢ ክስታይ ክትከውን። ወጺኺ ዋላ እተዊ ዮርዳኖስ። ፍሪዝ ገይራታ ከይትኸውን እታ ክስታይ። ኦኬ። ምስ መጻኺ ጠዋሊ ኢድኪ እንድሕር ሓፍ ኣቢልኪ ሬድ ኦፍ ገብረልኪ። ኣውቶማቲክ ስለ ቀይሕ ዝህበካ ክትኣቱ ከለኻ ኣብዚ ገዛ። ወይ ፈትንያ ሕጂ ቅድሚ ምውጻእኪ። ኦኬ፣ ሓንሳእ ጸጊማታ ኣላ፣ ፍሪዝ ገይራ ከይትኸውን እታ ማይክሮፎን። ሓንሳእ እታ ማይክ ክትሕዛ ኣይትኽእልን ኢኻ እንድሕር ፍሪዝ ኮይና። ሓንሳእ ዕድል ክንባለስ እሞ፣ ኮምፒውተር እያ ከምዚ ንዓና ትገብረና ትገብራ ኣላ ንጋሻና ከማን። ሓንሳእ ክንጽመማ ኢና፣ ኣትያ ወጺኣ ክትኣቱ እያ። ክንቅጽል ኢና መደብና፣ ክንቅጽል ኢና። ተጸመሙና ሓንሳእ፣ ሓንሳእ፣ ሓንሳእ። It happens። መርሓባ ሞሞና፣ ኣዴና ሞሞና፣ ዌልካም። ሎሚ መንእሰይ ናይ ሆላንድ ቀሪብና ኣለና፣ ዮርዳኖስ። ኦኬ፣ ክትምለስ ክንጽበ ሓንሳእ ጀማዓ ተጸመሙና። ጋሻ ኮምፒውተር ኣብያታ ኣላ። Just 1 minute, I think። ቴክኒክ ጸገም ኣላ ንእሽተይ። እስከ ኣድሚናት ምሳይ ኮንኩም ሓሉ፣ እቲ ክትብል ከላ ጠዋሊ ሬድ ኦፍ ክንገብረላ። ያ፣ ኣብያታ ኣላ። ፍሪዝ ኮይና እያ ነይራ። ዳት ዋይ ቁሩብ ክስታይ ክትገብራ እያ እታ ኮምፒውተር። እስከ ኣብ ቀረባ ገለ ሓድሽ ዜና ናይ ስብሓት ኤፍሬም ዘለዎ ሰብ እንተሎ፣ ክሳብ ሓፍትና እስከ ተመሊሳ ዶ? እዋ ኣይመጸትን ኣላ። ክሳብ ሓፍትና ትምለስ፣ ገለ ካብዚ መጽያ ኣላ፣ መጽያ ኣላ። ኦኬ፣ መጽያ ኣላ። ኣነ ምስ ወረድኩ ሓዝያ ኢኺ ክብርቲ ጋሻና ዮርዳኖስ። ሶሪ፣ ይስማዕ ኣለኹ ሕጂ? ኦኬ፣ ኦኬ፣ ታንክ ዩ። ምናልባት ሕቶ ዝኾኖም ሰባት ክህልዉ ይኽእሉ እዮም። በዛ ዝበልክዋ ተቓሊሳን ኣቃሊሳን እንታይ ኣምጽኦ ደኣ ሕጂ ትቃለስ ዘላ እንተኢልና፣ ካብ ባዕዳውያን ገዛእቲ ብርግጽ ፍሉይ ተራ ተጻዊታ፣ ምስቶም ፍረ ማህጸና ዝኾኑ ጀጋኑ ደቃ ናጽነታ እኳ ተዓተረት፣ ውሽጣዊ ገባቲ ብድጉል ሰብኣውነት ኤርትራውያን ግሂሱ፣ ነታ ናይ ትማሊ ብቓልሲ ረሃጽ ዘይኮነ ደም ዛርዩላ ዝመጸት ዲሞክራሲያዊት ሃገር ንኽትከውን ዝነበረ ዕላማ በዚ ስርዓት ኢሳያስ ዝተመንዘዐ ኤርትራዊት ጓል ኣንስተይቲ ጀጋኑ ከፊላ ንብዓታ ከይነቐጸ ስንክልናኣ ከይጸገነት ደቃ ኣብ ከብዳ ብጥይት እናተሃረሙ ብወላዳ ወላድ መኻን ጥራይ ኣይኮነትን ዝኾነት። ወላ እውን ኤርትራ ሕዛእቲ ኢሳያስ ምስ ኮነት ዳግማይ ክትመክን ስለ ዘይበሃገት ነዚ ናይ ውሻጠ ገዛኢ ንምእላይ ሎሚ እውን ከም ትማሊ ኣብ ሞተረ ፍትሒ ከም ዘላ ከረጋግጽ ይፈቱ። ልዕሊ 80 ሚእታዊት ኣብ ደቂ ኣንስትዮ ዝድረት ኣዝዩ ሓያል ቃልሲ ዘቤታዊ ይኹን ማሕበራውን ሃገራውን። እዚ ክብል ከለኹ ከምቲ ኣቐዲመ ዝጠቐስኩ እዩ። እተን ብኣጻብዕ ዝቑጸራ ሒማ ህግደፍ ኮይነን ዝርከባ ደቂ ኣንስትዮ ክሳብ ለይቲ ሎሚ ንውድቀቱ ሽፋን ኮይነንኦ ይርከባ። እዚ ተሳታፍነት ደቂ ኣንስትዮ ዝተገንዘበ ስርዓት ብርትዐአን ኣብ መዓልኡ ንምውዓል ገለ ወገናተን ሓይሩ፣ ገለ ወገናተን ኣሳዲዱ ከውን ጸግዕኡ ክኾና ንዝኽእላ ብናይ ሓሶት ፕሮፓጋንዳ መልሚሉ መናውሒ ሓሶት ቅዋሙ ገይርወን ይርከብ። በዝን ወዲ ክንድዝን ዝመንዝዓ ናጽነት ዛጊት ንሓርነት ኣብ ክንዲ ባርነት ተሳትፎ ደቂ ኣንስትዮ ብዕጽፊ ዓጸፋታት ክብ ክብል ይግባእ። ኤርትራዊት ጓል ኣንስተይቲ ከም ናይ ካልኦት ደቂ ኣንስትዮ ኣይኮነትን ማዕርነታ ዘረጋገጸት። እንታይ ደኣ ምስ እንብል፣ ከምቲ ኩልና ንፈልጦ ብሓይላ ብተባዕ ቆራጽነታ እዩ ማዕርነታ ዝተረጋገጸላ። ብመንጽር ኤርትራዊት ጓል ኣንስተይቲ እንተርኢና መዳርግቲ ዘይርከቦ ታሪኽ ምስ ቅያታት ካብ ቅያ ዝሓለፈ ከም ዘመስከረት ብሩህ እዩ። እዚ ናይ ሎሚ ቶፒክ ብዛዕባ ጓል ኣንስተይቲ ዝውክል ክሳብ ዝኾነ እየ ብደቂ ኣንስትዮ መብርሂ ዝህብ ዘለኹ። እምበር ግደ ሓቂ ማንም ኤርትራዊ ተበጃውን ቆራጽን ምዃኑ ኣይዘንጋዕኩን። እቲ እንኮ ጻዕቂ ተወፋይነት ኣብ ኩሉ መዳያት ዝተሸመማ ደቂ ኣንስትዮ ምዃነን እውን ይምስከር እዩ። እዚ ክሳብ ዝኾነ ዳግማይ ንፍትሒ ኣብ ክንዲ መግዛእቲ ውሻጠ ንግስግስ ኣለና። ዓወትና ምስ ኩሉ ህዝብና፣ ህዝቢ ኤርትራ ክንቃደሶ እንተ ደኣ ኮይንና፣ ሓፋሽ ህዝቢ ኤርትራ ንቃልሲ ድሕር ክብል ኣይግባእን። ሎሚ ቃልስና ነቲ ብልእላውነትና ዝሽቅጥ ዘሎ ስርዓት ህግደፍ ከም ዝኾነ ደኣ እምበር ንህዝብና ኣይናትናን ኢኹም ኢልና ንቃለሰሉ መኸተ ከም ዘይኮነ ንመላእ ህዝቢ ኤርትራ ክሕብሮ ይፈቱ። በዚ መዳይ ደቂ ኣንስትዮ ፍሉይ ሰኪዐት ንውድቀት ገባቲ መላኺ ኣብ ሓጺር ግዜ ሓደ ሰፊሕ ሰሚናር ንኽልተ መዓልታት ንኹሉ ደላይ ፍትሒ ፍትሓውን ርትዓውን ዝኾነ መድረኽ ኣቑማ ትግስግስ ምህላዋ እውን ይምስከር እዩ። ደቂ ኣንስትዮ ዞባዊ ኤውሮጳ ንምቕንጻል ስርዓት ኢሳያስ ድሕነት ህዝብን ሃገርን ንለውጢ ኣብ ትሕቲ ዝብል መድረኽ ቃልሰን የካይዳ ኣለዋ። Thank you። ዝኾነ እንተሎ ክምለስ እየ፣ ኣብ ላይን ኣለኹ ማለት እዩ። ኦኬ፣ ክብርቲ ጋሻና ዮርዳኖስ፣ ይስማዕ ኣለኹ ዶ ኣሕዋት? ይስማዕ ኣለኹ። ናብ ሕቶ መደብ ክንኣቱ ማለት ድዩ ዮርዳኖስ ሓፍትና? ኣብቲ መጀመርታ እኮ ክንላለ ከለና ቁሩብ እቲ ማይክሮፎን ክመስለኒ ቁሩብ ይዕክስ ነይሩ እዩ ሽዑ እንተዘይተጋግየ። ንዐን ኣሕፅር ኣቢልኪ ጥራሕ እንተትጅምርያ እታ ናይ መጀመርታ ሌላ ብግቡእ ክስታይ ኣይኮነን። ፍቓደኛ ተኾንኪ ነታ ናይ መጀመርታ ሌላኺ፣ ሌላ ናትኪ ናይ ነብስኺ ባክግራውንድኺ፣ ደሓር ናብ ሕቶ ክንሰግር በሃሊት ተኾንኪ ናብ ሕቶ ክንሰግር ንኽእል ኢና። ትሰምዕኒ እንድሕር ኣለኺ ክብርቲ ጋሻና ዮርዳኖስ። ኦኬ፣ ኣነ ዮርዳኖስ ዝራብሩኽ ተባሃልኩ ኮይነ ካብ ከተማ ሆላንድ ማለት እዩ። ኣብ ኤርትራ ኸዓ ኣብ ባረንቱ ተወሊደ ዓብየ። ታንክ ዩ ዮርዳኖስ። ታንክ ዩ፣ የቐንየልና ዮርዳኖስ ሓፍትና። ኣይ ቲንክ ንእሽተይ እውን ተወሳኺት ተትህብላ እታ ናይ ክልተ መዓልቲ ኮንፈረንስ ነይራ ናይ ደቂ ኣንስትዮ ትምልከት ኢልኩሞ ብዝያዳ ስፍሕ ርድኢት ክህልዎ ኣሕፅር ኣቢልኩ ንዓ መዓስ እዩ ነይሩ፣ ከመይ ነይሩ ኣሕፅር ኣቢልኪ ነታ ክልተ መዓልቲ ዝወሰደት ኮንፈረንስ ተዘይተጋገየ ኣብ ሆላንድ ዝነበረት እያ መስለኒ። ዓሚድ እያ ነይራ ዋላ እዛ ዓመት እዚኣ ዋላ እኳ እቲ ዕለት ወርሒ ፅቡቕ ስታይ ገበርክዎን ንዓ መረዳእታ ንክህልዎ መታን ሰማዕን ተኸታተልን ሕጂ እውን ኣብ ኣቕሩብ እንድሕር ሓጊዝክን። ታንክ ዩ ንዓኺ ማይ ክብርቲ ሓፍትና። ኦኬ፣ ታንክ ዩ። እቲ ሰሚናር ንብሕጂ ዝኸውን እዩ ማለት እዩ። ብዛዕባ እቲ ሰሚናር ጥራይ ክገልፆን እየ። ማለት ክሳብ ሓደ ነገር ዘይተወድአ ማለት እዩ። ግን ይሕሰብ ከም ዘሎ ኣብቲ መብርሂ ክህበሉ ስለ ዘለኒ እየ ሂበሉ። ብዛዕባ እቲ ናይ ሰሚናር ንብሕጂ ዝኸውን ደኣ እምበር ዝሓለፈ ስለ ዘይኮነ ኣብቲ ዝመጽእ ከኣ ብዙሕ መብርሂ ክህብ ኣይደልን እየ ማለት እዩ ብሰዓት እዚ። Thank you. ማይክ ፍሪ። ኦኬ፣ ታንክ ዩ ዝኣረምክኒ ክብርቲ ሓፍተይ። ታንክ ዩ። ኣነ ሜይቢ ካብቲ ናይ ክልተ መዓልቲ ዝነበሮ፣ ኣይ ሰለስተ መዓልቲ ከይኮን ኣብ ሆላንድ ዝነበረ ኮንፈረንስ ናይ ደቂ ኣንስትዮ እሱ ከይከውን ኢለ። ታንክ ዩ። እሞ ክቡራት ኣሕዋት፣ በዚ ክንከታተሎ ዝጸናሕና። ኦኬ፣ ኦኬ፣ ታንክ ዩ፣ ታንክ ዩ። ትመጽእ ዘሎ ሓበሬታ። ኦኬ፣ እወ፣ ኣብኡ እውን ጸኒሕና እውን ክንውስኾ ኢና ከም ሕቶ እቲ ሓበሬታታት። ክብርቲ ጋሻና፣ እሞ ንመደብ ሕቶ ክንሰጋገር፣ ኣብ ሪጋ ዘለኹም ብዝያዳ ካብቲ ሒዛቶ መጺኣ ዘላ ኣርእስቲ ክሰፍሕ ኣብኡ ዝተመርኮሰ ሕቶታት እንተቐሪብናላ ንጋሻና ዝያዳ ነቲ ናታ ኣርእስቲ ከማዕብሎን ከስፍሖን ይኽእል እዩ። ታንክ ዩ። ኣብ ሪጋ ዘለኻ ጂጂ ኢኻ ተዘይተጋገ። ጂጂ። ኣለኹ ዶ? ሓደ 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 ኣለኹ ዶ? ኣለኹ ዶ? ሓደ ሓደ። እወ፣ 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 እወ። ኦኬ። ማለት ብጠይ እዛ ጓልና ዮርዳኖስ፣ ከምቲ ክንከታተላ ዝጸናሕና እውን ንሳልሳይ ራብዓይ ግዜ ኢንተርቪው ኣብ መድረኽ ኣሰና ወፂኣ። ወዲቓትክላ ክብርቲ ሓፍትና። ኦኬ፣ ተመሊስኪ። ድምፂ ቁሩብ ጓል ኣንስተይቲ ምሽ? ኣለኺ፣ ኣለኺ ዶ ክብለኪ? ኣለኺ ክብለኪ? እወ፣ ዋላ ኣለኺ ኣለኻ? በለኒ። እወ፣ ኣለኺ፣ ታንክ ዩ። ኣለኺ፣ እወ። እወ፣ ኣብ ናይ ቅድሚ ሕጂ ጂጂ ሲ ሓደ ሒዝዋ ነይሩ እዛ ሽም እዚኣ። ከም ብገለ እንዲ እንዳ ይኾንና። ኣይተሓዝለይ ክብርቲ ሓፍትና ጂጂ፣ ጎን። ኣለኺ፣ ኣለኺ። ኦኬ። ናይ በዓል። ኦኬ፣ ኣዴኻ እውን ክኸውን ይኽእል እየ፣ ኣጆኻ። ዮርዳ፣ ለንቅነ ማለት ናታ ግዜ ናታ መድረኽ እዩ። ውሕሉል፣ ተባዕን ኣዘራርባኣ ክንከታተላ ቀኒና ማለት እዩ። ምናልባሽ ንሳ ድፍር ዘየበለቶ ነገር ኣብቲ መወዳእታ ኣሎ እንድሕር ኮይኑ፣ ከምቲ እስኻ ዝሓተትካያ፣ እሳ እውን ኣባል ናይቲ ኣብ ሆላንድ ዝተገበረ ሰላማዊ ሰልፊ ናይ ዴንሃክ፣ ኣባል እቲ ብሽማግለ ዝወፀ እያ ማለት እዩ። ግን እሱ ፍሉይ ሽማግለ፣ ፍሉይ ኮሚቴ ስለ ዘለዎ ብዛዕባኡ ክትዛረብ ፍቓደኛ ስለ ዘይኮነት፣ ግን ብዛዕባ ኮንፈረንስ ተዛሪባ ዮርዳ። እሱ ከዓ እሳ ትዋሳኣሉ ዘላ ኮንፈረንስ ንሕጂ ዝመፅእ ዘሎ ብዕሊ ኣብ ሕድሪ ጀጋኑ ወሪድና እተን ወከልትና ኣብዚ ቀረባ መዓልቲ ነዚ ገዛ እውን ሓበሬታ ክህባ እየን፣ ጎስጓስ ከካይዳ እየን፣ ሓገዝ ክጠልባ እየን ማለት እዩ። ግን ኣብዚ ኮንፈረንስ ንሓድነት ዝብል ናትና ከም ኣዴታትን ኣሕዋትን ብዘይ ገለ ኦርጋናይዜሽን ዝተበገስና፣ ዮርዳ እውን ዓብዪ ግደ ኣለዋ፣ ዓብዪ ግደ ከዓ ትዋሳእ ኣላ። ስለዚ ዮርዳ የቐንየልና፣ ካብ ኩልና ዝነኣስኪ ጓልና፣ ግን ብትብዓት ከምዚ ኢልካ ኣብ ሚክሮፎን ወፂእካ ምዝራብ ቀሊል ኣይኮነን። ከምኡ እውን እቲ ዝሓለፈ ሽግራት ናይ ዮርዳኖስ ርኢናዮ ኣብ ዝተፈላለየ ኢንተርቪውታት ናታ ከቢድ ማህሰይቲ ዝወረዳ፣ ከቢድ ማህሰይቲ ክወርደን ደቂ ኣንስትዮን ደቂ ተባዕትዮን ኤርትራውያን ዝረኣየት፣ ኣብ ውሽጢ እውን ዘሕለፈቶ ፀገማት ምናልባሽ መብዛሕትኹም ሰሚዕኩሞ ትኾኑ። ምስ ዕድሚኣ ክኸይድ ዘይክእል እዩ ማለት እዩ። ግን ዮርዳ፣ ኣጆኺ ክብሎ ዝደሊ፣ ኤርትራ ከማኺ ቆልዑት እየን ዘድልይኣ። ኣዴታትኪ ብዕድመ ዝደፋእና ኣብ ቃልሲ መዋእል ዝገበርና ከዓ ኣብ ጎንኺ ክንህሉ ኢና እሞ ኣብ ጉዕዞ ቃልሲ ውረድ ደይ ስለ ዘሎ ዮርዳ እዚ ዘለኺ ሸጥ ኢልኪ ቃለሲ፣ ጉዕዞኺ ክትቅፅሊ ብትብዓት ዝጀመርክዮ ንቅድሚት እየ ዝብል እሞ ዮርዳ ኣብ ጥልቕ ዝበለ ስራሕቲ ኢኺ ስለ ዘለኺ ኣጆኺ ብጎንኺ ኣለና። ሕቶ ካብ ገዛ ትመፀ ድማ ክነተሓጋገዝ ኢና ምስኣ እሞ የቐንየለይ። ታንክ ዩ፣ ታንክ ዩ ኣዴና ጂጂ። ይስማዕ ኣለኹ ዶ ክቡራት ተኸታተልቲ? ይስማዕ ኣለኹ። ንዓይ ከማን ኣብ ሓደ ክስታይ ወሲድክኒ ሓጊዝክኒ ማለት እዩ። እዚ ከተቕርብኦ ዝጸናሕክን ሃብታም ሓበሬታ እንድዩ፣ ግን ንሓፍትና ዮርዳ ዕድል ክንባ ኢና። ሕጽር ብዝበለ መልክዕ ዳርጋ ሓደ ካብቲ ንጥፈታት ትነጥፎ ብዛዕባ ድሕሪ ባይታ ስድራኣ ጓል ተጋዳሊት፣ ስድራኣ ስንኩላት ምዃኖም፣ ከምኡ እውን ካልእ ካልእ ትገብሮ ንጥፈታት ዕድል ንዓ ክንባ ቁሩብ ድሕሪ ባይታኣ ተንኪፋታ ጥራሕ ዮርዳኖስ ጓል ሆላንድ ምዃና ጥራሕ ክስታይ ገይራታ እሞ ደሓን ብሕጽር ዝበለ ኩሉ ነቲ ቅድሚ ሕጂ ዝፈልጣ ሕጂ ዘይፈልጣ ምሳና እውን ክህሉ ስለ ዝኽእል ወይ ዝከታተል ዘሎ ንዑ ዕድል ክንቦ ንዮርዳኖስ ከማን ብዓብዩ ዕድል ክንባ። ዮርዳኖስ፣ ከይተሰከፍኪ ግዜ ዋላ ውሰዲ። ኣትሊስት ካብዚ ዝመጻና ዘሎ ሓበሬታን ካብ ኣዴና ጂጂ እውን ተወሳኺ ዝሃበነትና ከም ሕቶ ገይረ ዋላ ኣቕሪበዮ ኣለኹ። በዓልኪ ቁሩብ ዕሙቕ ኣቢልኪ ንዓና እስከ ሓብርና። ትነጥፍሉን ስድራኺ መን እዮም? ኣብዚ ቃልሲ እንታይ ኣበርክቶት ነይርዎም? ከመይ እዩ? ቁሩብ በዚ ሕጽር ሕጽር እናበልኪ ኣብዚ ሕጂ እዋን እውን ትነጥፍሉ ዘለኺ፣ ኣብዚ ቃልሲ ኣብዚ ባይታ ትህብዮ ዘለኺ ኣበርክቶት ንዕኡ እውን ከምኡ። ታንክ ዩ ዮርዳኖስ። ኦኬ፣ ታንክ ዩ። ከምዚ ዝበልኩኹም ኣብ ከተማ ባረንቱ ተወሊደ ዓብየ። ስድራይ ከዓ ስንኩላን እዮም። ማለት ስንኩላን ክብል ይፈላለዩ እቲ ስንክልና። ኣነ እኳ ብስንክልና እውን ኣይወስዶን እየ። ብሓፈሻ ግን በቲ መውጋእቶም በቲ ነቲኣ ስለ ሃገር ኢሎም ዝተሃረምዎ ወይ ዝተወግእዎ ስለ ዘይከበሩ ተደርብዮም ስለ ዘለዉ እቲ ስርዓት ስለ ዝደርበዮም መሰሎም ስለ ዘይሓለወሎም ንዓና እውን ነታ ንዓና ኢሎም ዝተበጀውልና ሃገር ብኩርዓት ወይ እውን ብዲሞክራሲያዊ ኣብ ሃገርና ኮሪና ክንነብር ስለ ዘይከኣልና እቲ ስንክልና ናይ ስድራይ ቁሩብ መሪር ሓዘን እዩ ዝስምዓኒ። ኮይኑ ተሪፉ ግን ካብቶም ባዕዳውያን ገዛእቲ ናጽነት ስለ ደምጽኡለይ ከዓ ሓጎስ ዝስምዓኒ መላእ ህዝቢ ኤርትራ፣ መላእ ህዝቢ ኤርትራ ናጽነት ዘምጸ ማለት እዩ። ሕጂ ብሓፈሻ ኣብቲ ናይ ስድራይ ብዙሕ ትንታነ ክህብ ኣይደልን እየ። ማለት ብዝተፈላለየ ብዙሕ ነገራት ኣሎ። ኣነ ይኮንኩን ንዓኹም ክነግረኩም፣ እቲ ዘሎን እቲ ዝኸውንን ንፈልጦ ኢና። ስርዓት ኢሳያስ እንታይ ይገብር ይሕይር እዩ። ሕጂ ኣብቲ ዘለዎም እንተ ደኣ ወሲኸሎም ከምዚ ገለ ነገር ክኸውን እዩ ማለት እዩ። ሕጂ ብሓፈሻ ግን ከምዚ ዝሰማዕኩሞ ኣብቲ ሬድዮ ኣሰና እዩ እቲ ናተይ ባክግራውንድ ማለት እዩ። ያ። ማይክ ፍሪ። ኦኬ፣ ታንክ ዩ ክብርቲ ጋሻና ዮርዳኖስ። እሞ ናብ ገዛ ሕቶታት በቲ ናይ ሎሚ ዝነበረ ኣርእስቲ ንዕኡ ብዝያዳ ንኽሰፍሕ ንኽምዕብል ኣብቲ ሒዝክዮ ዝመጻኺ ኣርእስቲ ተራ ደቂ ኣንስትዮ ብፍላይ ንፍትሒ ዝኸይድ ዘሎ ቃልሲ እንታይ ዓይነት ሞተር ክኾና፣ እንታይ ዓይነት ዳይናሞ ኮይነን ተራ ክጻወታ ይግባእ ንዝብል ኣርእስቲ ኣብኡ ዝያዳ ብሕቶ መልክዕ ከነዕብዮን ከነህብትሞን ኢና። ታንክ ዩ። ኣብ ሪጋ ዘለኺ ክብርቲ ኣዴና በጋይት፣ ኣይ ቲንክ ተዘይተጋገ፣ በጋይት ማይክ ንዓኺ። ሕራይ ሕራይ፣ የቐንየለይ። ሓይሊ መንእሰይ፣ ኩልኹም ኣብዚ ገዛ ዘለኹም ከመይ ውዒልኩም፣ ከመይ ሓዲርኩም? ክብርቲ ጓልና ዮርዳኖስ ከዓ ብሓቂ ኣብቲ ዝሃብክዮ ቃለ መሕተት ኣብ ኣሰና ኩሉ ተኸታቲለዮ። ቅድሚኡ እውን ዝሃብክዮ መብርህታት ነይሩ ምስ ሓንቲ ብፀይትኺ ብዛዕባ ቃልሲ ደቂ ኣንስትዮ ኣብ ኤውሮጳ ተሰላስልኦ ዘለኽን ብዘይ መጠን ተስፋ ዝህብ ንሃገርናን ንህዝብናን እዩ። መንእሰያት እንድሕር ተዓጢቕክን ተላዒልክንሲ እቲ ዝበለፀ እዩ ክኸውን ዝኽእል። እቲ ካልእ ከም በዓል ኣነ ዕድመ ዝሰጎምና ገና ክንቃለስ ንፍትን ኣለና። ግን ከምቲ መንእሰይ ሓይሊ የብልናን። ኩሉ ነገሩ ከዓ ንስኻትክን ተረከብቲ ሕድሪ ስለ ዝኾንክን እቲ ጀሚርክዮ ዘለኺ ኣብዚ ንኡስ ዕድሜኺ ኣነ ብጣዕሚ ኩርዕቲ እየ ብኣኺ። እዚ ኩሉ መሰናኽል ሓሊፍኪ ክንደይ ሽግርኪ ኣብዚ ምብፃሕኺ ከዓ ደስ ይብለኒ። ዕድመን ጥዕናን ይሃብኪ። ምስ ከማኺ ዝመስላ መንእሰያት ኮንክን ኢድ ንኢድ ተተሓሒዝክን ነዛ ሃገር እዚኣ መድሕን ክትኮና ኢኻ ዓብዪ ተስፋን ትፅቢትን ኣለኒ። ከምተን ኣሕዋት ብፆትን ደቂ ኣንስትዮ ዝገበርኦ ታሪኽ ኣብ ዓለም ተራእዩ ዘይፈልጥ ከዓ ከምኡ ከም ተመዝግባ ከዓ ጥርጥር የብለይ። ንሕና ከዓ ኣዴታትን ድሕሪኽን ኣለና፣ ኣብ ጎንኽን ኮይንና ከዓ ዓቕምና ብዘፍቅዶ ክንድግፈክን ክንተሓባበረክን ድቃስ ከይሰኣና ኢና ንሓድር። ግን እቲ ቀንዲ መሪሕ ክትኮና ዝግባእክን ንስኻትክን ኢኽን ክብል ይፈቱ። ካብቲ ሓላፍነት ክንለቅቕ ኢልና ዘይኮናሲ ንዓኽን ብትምህርቲ ኹን ኣብዚ ዘበናዊ ዝኾነ መሳርሒ ኩሉ ንስኻትክን ብዝያዳ ኣፍልጦ ክህልወክን ስለ ዝኽእል ክትጓየያ ተስፋ ኣለኒ ማለት እዩ። እሞ እንታይ እየ ዝብል? ጓል ኣንስተይቲ ሓንቲ ሞተር ኢንጂን ናይ ሓንቲ ሃገር እያ። ጓል ኣንስተይቲ እንተተማሂራ፣ ተቢዓ፣ ተቓሊሳ፣ እታ ሃገር እውን ከምኡ ምስኡ ክትምዕብል፣ መጀመርያ ንስድራ ቤታ፣ ብድሕሪኡ ኸዓ ንሃገራ፣ ንህዝባ ከተምዕብል እትኽእል ጓል ኣንስተይቲ እታ ቀንዲ ኢንጂን ናይ ሓደ ሕብረተሰብ እያ። ስለዚ ጓል ኣንስተይቲ መሰላ እንድሕር ተሓልዩ፣ እንድሕር ተማሂራ፣ እንድሕር ከቢራ፣ እታ ሃገር ከቢራ ኣላ ማለት እዩ። ኣብዚ ክርዳእና ኣለዎ። እታ ጓል ኣንስተይቲ ንበይና ተቓሊሳ ከዓ ክትዕወት ኣይትኽእልን እያ። ኣሕዋታ፣ ኣቦታታ ኣብ ጎና ኮንኩም ንዓኣ ሞራል ክትብዋን ክትድግፍዋን እቲ ሜዳ ክፉት ክኸውን ተስፋ ይገብር ማለት እየ። ሕጂ ኣነ ክሓትት ዝደሊ፣ ሃገርና ኤርትራ ኣብ ምንታይ ደረጃ ኣላ ሕጂ ብዛዕባ መሰል ደቂ ኣንስትዮ? እዚኣ ከተብርሂ። ምኽንያቱ እተን ተቓሊሰን ዝኣተዋ ደቂ ኣንስትዮ ኹና፣ እተን ኣዴታት ናይ ስውኣት ኹና፣ እተን ስድራ ቤታት ናይ ኣብ ኣገልግሎት ዘለዉ ኣብ ምንታይ ኩነታት ኣለዋ? ኣነ ብዓይነይ ርእየ ዝመፀኹ ብዙሕ ነገራት በደል ኣሎ፣ ግን ንስኺ ከዓ ብድሕረይ ብዙሕ ፀኒሕኪ ወፂኺ ስለ ዘለኺ ኩሉ ነዚ ኣብዚ ዘሎ ሓፋሽ ከተብሮ እሞ ነዚ ዘሎ ኩነታት ንክንቅይር ከ እንታይ ክንገብር ኣለና? ሓንቲ ሕቶ እዚኣ እያ። ካልኣይቲ ከዓ ኣብ ደገ ዘለዋ ደቂ ኣንስትዮ ከምቲ ኣብ እዋን ቃልሲ ተሰሊፈናሉ ዝነበራ ነቲ ቃልሲ ናይ ሰውራና ከምኡ ኣሎ ኢልኪ ዶ ትግምቲ ኣብዚ ሰዓት እዚ? ስለምንታይ ኣብዛ ገዛ እዚኣ እኳ ካብ ክልተ ሰለስተ ደቂ ኣንስትዮ ዘይንበዝሕ ኢና መፂና ደጋጊምና ዓቕምና ዘፍቅዶ ክንሓትት ወይ ክንምሃር ወይ ክንምህር ንፍትን። ስለምንታይ ኣብ ደገ ዘለዋ ደቂ ኣንስትዮ ከምቲ ግቡእ፣ ከምቲ ናይ ቀደም ዝሓለፈ እዋን ቃልሲ ክሳተፋ ዘይከኣላሲ እንታይ ከልኪልወን ኣሎ? እሞ ነዚኣተን ከነባራብር፣ ነዚ ዕቑር ሃብቲ ከነባራብሮ ኸ እንታይ ክንገብር ኣለና? እዘን ክልተ ሕቶታት ክትምልስለይ ዮርዳኖስ ጓለይ። Thank you so much። ዕድመን ጥዕናን ይሃብኪ። ኣጆኺ ከዓ ይብለኪ ዝደሊ። Thank you። ኦኬ፣ መጀመርታ የቐንየለይ ኣሜን። እታ ቀዳመይቲ ሕቶ ኣዴታት እንታይ ትብል ነይራ? እንታይ ረኺበን ከምዚ መሰለን፣ እቲ ማዕርነተን ሳብ ከመይ ኣሎ እያ እንተዘይተጋግየ። ወላ ሓደ፣ ሕጂ ኣብቲ ኩልና ንፈልጦ እንድዩ፣ እቲ ዲክታተራዊ ስርዓት እተን ሒምኡ ኮይነን ዘለዋ፣ እተን ሒማ ህግደፍ ኮይነን ዘለዋ ኣብ ሰዓት እዚ በቲ ናይ ሓሶት ፕሮፓጋንዳ ናቱ ደኣ እምበር መሰለን ስለ ዝተኸበረለን ኣይኮናን። ሕጂ እቲ ማዕርነት ናይ ጓል ኣንስተይቲ ካብ ዜሮ ዜሮ ኣነ ክብሎ ይኽእል ማለት እዩ ብወገነይ። እንተዘይከውን ነይሩ ኣብዚ ሰዓት እዚ ንሕና ብኣነ ወላ እንተርኢና ከምኡ ዓይነት ግፍዒ፣ ንፀላኢኻ እውን ከምኡ ጌርካ ኣይትገፍዖን። ሓደ ገበን ዘለዎ ገበነኛ ሰብ ብገበኑ ኣብ ሕጊ ይቐርብ፣ ብሕጊ መሰረት ይፍረድ። እዚ ከዓ እቲ ናይ ዲሞክራሲ ወይ እውን እዚ ከዓ እቲ ናይ ቅዋም ዘለዋ ሃገር እዚ ይኸውን ማለት እዩ። ስርዓት ኢሳያስ ግን ናትና ማዕርነትና ኣይኮነን። መሰል ማንም ኤርትራዊ፣ መሰል ማንም ዜጋ ኣብቲ ሃገር ዝነብር ግሂስዎ ክሳብ ዘሎ፣ ወላ ሓደ እንታይ ዝበሃል የብለንን፣ ሰብኣውነት የብለንን እተን ኣብኡ ዝነብራ ዘለዋ ኢለ ክድምድሞ እፈቱ። እቲኣ ቀዳመይቲ ሕቶኺ። እቲኣ ካልኣይቲ፣ ኣብ ደገ ዘለዋ ደቂ ኣንስትዮ ከምቲ ኣብ ሰውራ ዶ ይኸውን ቃልሰን ኢልክኒ፣ ኣይኮነን። ኣብቲ ግዜ እቲ ኣዴታትና ኣሕዋት ኩለን ከምፅኣኦ እንከለዋ ነቲ ናፅነት ፍሉይ ስምዒት ነይርዎን እዩ። ተገደደ ተጋደደ ሲ ሓዳረን ገዲፈን ካብ ገጠራት ዝነበረኦ ማለት እዩ ንሜዳ ወሪደን ናፅነት ከምፅኣ ይቃለሳ ነይረን። ተቃሊሰን ጥራሕ ደይኮና ኣቃሊሰን፣ ኣቃሊሰን ጥራሕ ደይኮና እውን ቀለዋዕ ኣብ ከብደን ህፃውንቲ ዕሸል ጼረን ክንሰን እቲ ጥንሲ ናተን ብጥይት እንዳተሃረመ እዩ ዝተርፍ ነይሩ። ሓደ ግዜ ጥራሕ ኣይኮነን፣ ኣርባዕተ ሓሙሽተ ግዜ እንዳተወግኣ እንዳተስኣ እየን ናፅነት ኣምፂአናልና። ሕጂ እዘን ንሕና ኣብ ዲያስፖራ ኮይንና ወላ ነቲ ስርዓት ኣይንደግፎ ንቃወሞ ንመሰልና ኢልና ንሕተቶ ደኣ እምበር ክንድቲ ናይ ሰውራ ዝነበረ ኣይኮነን። እዚኣ ክብል ፈቱ። እቲኣ ካልእ ከም ተወሳኺት ምስኣ እንታይ ሒዝወን ደሎ እዘን ኣብ ደገ ደለዋ ትብል መስለኒ። እዘን ኣብ ደገ ደለዋ ንስርዓት ኢሳያስ ዝድግፈኦ ዝተጠበራ እየን። ከምዚ ናይ ቆልዓ ሌካ ሌካ ገለ ኣምፂኻ ወይ ማስቲካ ኣምፂኻ ምሽ ትጥብሮ ቆልዓ ከምኡ ዝተጠበራ እየን ክብል ፈቱ ማለት እዩ። So mic free. Thank you. መሊሰያ እንተኮይነ ማለት እዩ። ኦኬ፣ ታንክ ዩ ግርማይ። I think ተዘይተጋገ ግርማይ ኣለኻ ዶ ግርማይ? ኣለኹ ዶ ምሳኻ ሓይሊ መንእሰይ? ሰላም ሰላም፣ ኣለኹ ዶ? ሓደ ሓደ በሉ ሃቡና ክቡራት ደቂ ሃገር። ኣለኻ ኣለኻ ግርማይ። ኦኬ ኦኬ ኦኬ። ማይ ዳኳ ዮርዳኖስ እዚኣ ሪኢኻ ሚስጢር ናይ ቦት እንድያ እዚኣ። ብዙሓት ኣይትፍኒኹም። ማይ ዳና ጅቡቲ። ኦኬ፣ ሒማ ህግደፍ ዝበልክየን ከዓ ነስቦ ሽማ ህግደፍ ምበልክዎ ነይረ። ሒማስ ኣለዎም ወይ ሽማ ናይ ደገ ወይ ሽማ ህግደፍ ነይረ ኣነ። ኣብ ሕቶይ ክምለስ፣ ክልተ እዚ ስኺ ነቒልኪ ዘለኺ ሒዝክዮ ዘለኺ ቃልሲ፣ ቃልሲ ደቂ ኣንስትዮ ድብል ኣብ ውሽጢ ውድብ ኮይንክን ዲኽን ሓደሽቲ ተቓለስቲ ተፈጢርክን ዘለኽን ወይስ በይንኽን እዩ? እዚ ናይ ደቂ ኣንስትዮ ዝብል ሲ ኣብ ውሽጢ ውድብ ዲኽን ዘለኽን ወይ ክትህልዋ ትፍትና ዘለኽን ወይ በይንኽን ናይ ደቂ ኣንስትዮ ቃልሲ ዝብል እዩ። ካልኣይ ኣብቲ ጽሑፍኪ ኤርትራውያን ብቃልሲ ክና እሞ መስል ግርማይ፣ ካልኣይቲ ሕቶኻ ትቆራረጽ ኣላ። ድገማ፣ ማይካ ኣይጠዓየትን። ግርማይ፣ ማይካ ኣይጠዓየትን፣ ኣይነጸረን ኣሎ። እዋ፣ ዋላ ኣነ ከማን በል እስከ ሕራይ። እታ ካልኣይቲ ሕቶ ድያ ዘይተሰምዐት? ባድ ማይክ። ሕጂ ከ ጽቡቕ ዘለኹ? ጽቡቕ ኣላ። ሕጂ ዋላ እታ ቀዳመይቲ ከማን ሕጽር ኣቢልካ ደጊምካ ናብታ ካልኣይቲ ኣቲኻ ጽቡቕ። ኦኬ፣ እታ ቀዳመይቲ ሕቶ፣ እዚ ቃልሲ ደቂ ኣንስትዮ ዝበሃል ዘሎ ሕጂ ብሆላንድ ዝነቅል ዘሎ ሲ ኣብ ውሽጢ ውድብ ዲኽን ዘለኽን ወይ ኣብ ውሽጢ ውድብ ዲኽን ክትህልዋ እንተ ደኣ ዘይተጀመረ ኮይኑ ከመይ እዩ ክኸይድ? ንዋላስ ናይ በይንኽን ናይ ደቂ ኣንስትዮ ዝኣመተ ቃልሲ እዩ ክኸይድ? እዚኣ እታ ቀዳመይቲ ሕቶ። እታ ካልኣይቲ ሕቶ ከዓ ኣብቲ ጽሑፍኪ ብቃልሰን ዘረጋገጻ፣ መሰለን ብቃልሰን ዘረጋገጻ ደቂ ኣንስትዮ ኢልክና እሞ፣ ናይ ደቂ ኣንስትዮ መሰላት ኣብ ኤርትራ ተረጋጊጹ ድዩ? እዚኣ እታ ካልኣይቲ ሕቶኻ። ተሰሚዐ ክኸውን ተስፋ ግብር። ተሰሚዐ ዶ ሕጂ ኸ? እወ፣ ትስማዕ ኣለኻ። ኣብዚኣ እሞ ቁሩብ ተኣሽሙ ክኸውን። ኣብዚ ኣለኹም ብዙሓት ደቂ ኣንስትዮ ዝርእየክን እሞ፣ ኢድክን ሓፍ ኣቢልክን ንዓኣ እውን ምትብባዕ እዩ። ነቲ ብድሕሪት ዝሰምዕ ሕጂ ካብኡ ተበጊስክን ኩልክን ኢድክን ሓፍ ኣቢልክን ዋላ ኣብቲ መልሲ እንድሕር ሓገዝ ክትድግፋኣ ደሊኽን እውን ክትድግፋኣ ሙሉእ መሰል ኣለክን። ኩልኽን ከዓ ኢድክን ሓፍ ኣቢልክን ከዓኒ ኣብ ምትብባዕ ኣጆኹም ምባል ለኣኑ ንእሽተይ ቆልዓ እያ። ሓቂ ሓይሸ ኣብዚ ግዜ እዚ ሳ ኣብ ትምህርታን ኣብ ገለን ከሎ ኣብ ቃልስን ገለ መለ ክትኣቱ ዘይግባኣ ግዜ ግን እንታይ ገበርቲ ኩነታት ንኸምኡ ገጹ ዓዲምና። ፈእዘን እተን ኣብዚ ዘለኽን ደቂ ኣንስትዮ ኩልኽን ኢድክን ሓፍ ኣቢልክን ድምጽኽን ከተስምዓ ከማን ጽቡቕ እዩ። ናባኺ ክብርቲ ሓፍቲ። ኦኬ፣ ታንክ ዩ። እቶም ኣብ ሕጂ ማለት ሆላንድ ጥራሕ ኣይኮናን ዘለና እተን ደቂ ኣንስትዮ። ቀዳማይ ከብርሃልካ ክቡር ሓው፣ ንሕና ኣብ ሆላንድ ተጠርነፍና፣ ናይ ዓድና ናይ ሆላንድ ኣለና፣ ናይ ጀርመን ናይ ጀርመን፣ ሽወደን ከምኡ እንዳበልና ብዞባዊ ኤውሮጳ ከዓ ተጠርኒፍና ኣለና። እዚ ከዓ እቲ ወፅዓና ዳ ይጠርኒፍና እምበር ውድብ ኣይኮነን፣ ዝኾነ ነገር ኣይኮነን። ክንውደብ እውን ኣይኮናን ደሊና። እቲ ዕላማና ግን ከመይ ጌርና ንወፅዓና ነድምፅ እዩ። ሕጂ ጌና እግሪ ተኽሊ እንከለና ከምዝን ከምዝን ክንብል ኣይከኣለናን እዩ። ናብ ሓደ ውድብ ክንፅጋዕ እውን ሓደ እዚ ኣይንሓስቦን ኢና፣ ክሳብ ሕጂ ዘይተሓሰበ ደሎ ማለት እዩ። ንሕና እቲ ቀንዲ ዕላማና ግን ተፈላለየን ዘለዋ ውድባት ከመይ ጌርና ብሓደ ፍልያተን ፀይረን ነቲ ስርዓት ይቃለሳ፣ ከመይ ጌረን ነቲ ዲሞክራሲ ኣብ ሃገርና የስፍራ ድብል ዕላማ እዩ ዘለና። ብዛዕባ እታ ካልኣይቲ መልሲ ሕቶ ከባድ እያ። ክውስኻለይ ክቡራት ኣሕዋት ክፅበየን እየ። ግን ኣነ እቲ ቃልሲ ብርግፅ ተቃሊሰን ብሓይለን፣ ብርግፅ ብሓይለን እየን ዝቃለሳ ነይረን ማለት፣ እዚ ሰልክን እዩ፣ እዚ ሰብኣውነትክን እዩ ኢለን ብሰብኣውነት ኣይኮናን እቲ ማዕርነተን ረኺበንኦ። ሕጂ ንኣብነት ኣብ ሆላንድ ተመፂና፣ ናይ ሆላንድ ደቂ ኣንስትዮ ዝነበራ ቅድሚ እዚ፣ ቅድሚ ትቨይደ ኦርሎኽ ማለት እዩ፣ ቅድሚ ካልኣይ ኩናት ዓለም፣ ደቂ 12 ዓመት ከለዋ ደቂ ኣንስትዮ ኣብዚ ትምህርቲ ገለ 12 እንድሕር ኮይነን ኣይከዳን እየን፣ ናበይ ደኣ ጠዋሊ ናብ ውላድን ናብ ሓዳርን ገለን እየን ዝመፃ ነይረን። ድሕሪኡ ግን ቅድሚ ክንደይ ዓመት ማለት እዩ፣ ቅድሚ 100 ዓመት ገምጋም ናብ ንቡር ተመሊሱ። ብሰብኣውነት ሽዑ ማዕርነተን ኣረጋጊፀን። ብሰብኣውነት፣ ብቃልሲ ኣይኮነን፣ ብሓይለን ኣይኮነን፣ ዋፃአን ኣድሚፀን ኣይኮነን። እዚ ብሰብኣውነት ድመፀን እዩ። ኤርትራዊት ጓል ኣንስተይቲ እንተርኢና ግን ተቃሊሳን ኣቃሊሳን ንሱ ከዓ እቲ ማዕርነታ መስኪርላ። ተወሳኺ ክቡራት ኣሕዋት ኣብ ዘለዋ ከም ላዕለየን ማለት ኣነ ንእሽተየ ምስ ዕድመይ ዝኸይድ ሕቶ ኣይኮነትን፣ ቁሩብ ክብድ ኢላትኒ እያ። ሶ ትውስኻለይ ክፅበየ። ታንክ ዩ። ማይክ ፍሪ። ኦኬ፣ ሓይሊ መንእሰይ ኣውፂኣቶ ኣላ መስለኒ ስጋብ ዝምለስ። ዘዲት ኢልካ ዘለኺ፣ እወ፣ ናባኺ መድረኽ ክትውስኽላ ትደልየ ኣለኺ እሞ፣ እተን ደቂ ኣንስትዮ ሓደ ሓደ ግበራ እሞ ሬድ ኦፍ ክንገብረልክን ንኩልኽን ክትምልኣላ ምእንታን። ሓደ ሓደ እሞ ግበራ እተን ደቂ ኣንስትዮ ኣብዚ መስርዕ ዘለኽን፣ ኣብ መስርዕ ዘለኽን። ናፃ ክንገብረክን፣ እወ፣ ንዓ፣ እስኺ ናፃ ኣለኺ። ናፃ ክንገብረክን ንኩልኽን ምእንታን እተን ካልኦት የማማሙና እውን ነነጢርክን ማይክ ሒዝክን ንክትውስኻላ ክትሓባበራ። ኦኬ፣ ሰላም። እሺ፣ ዳርጋ ኩልኽን ሬድ ኦፍ እዩ ዘለክን። እሞ ሕዝያ በሊ ክብርቲ ሓፍቲ፣ ሕዝኣ ካብ ኩልኽን ሓዴኽን ሕዝኣ ክትውስኻላ ደልያ ናባኽን መድረኽ። ሰላም ሰላም፣ ይስማዕ ዶ ኣለኹ? ይስማዕ ኣለኹ ዶ? እወ፣ ኦኬ። ሰላም ሰላም፣ ከመይ ኣምሲኹም ኩላትኩም? ከመይ ኣለኹም? ካብ ላዕሊ ኣብ ታሕቲ ሰላም እብለኩም። ኣነ ከዓ ፍሮይን ባይረ እየ ዝበሃል፣ ኣብ ጀርመን ይቕመጥ ማለት እዩ። ኣባል ናይዚ ማሕበር እየ ከዓ። ስለዚ እታ ኣብታ ናይ ቀዳመይቲ መልሲ እየ ክምልስ ደልየ፣ ክቡር ሓዊ ዝሓተታ ሕቶ። እዘን ተጠርኒፍክን ዘለኽንሲ ኣብ ትሕቲ ውድብ ዲኽን ዋላ ኣይኮነትን ትብል መልሲ እየ ክምልስ ደልየ ማለት እዩ። ንሕና ኣብ ዝተፈላለየ ውድባት፣ ኣብ ዝተፈላለየ ሲቪካዊ ማሕበራት ዘለና ደቂ ኣንስትዮ ተጠርኒፍና ኣብ ዴንሃክ ብወርሒ 3 ናይ 3 መዓልቲ ሴሚናር ድሕሪ ምክያድ ሓደ ነገር ክንገብር ኣለና። ምክንያቱ ፋሕ ኢልካ ተድምዖ ነገራት ስለዘየለ ተጠርኒፍና ሕጂ ሓደ ነገር ክንገብር ብዝብል ናይ 3 መዓልቲ ሴሚናር ሰላማዊ ሰልፊ እውን ኣካይድና ነርና ኣብ ሃገር ሆላንዲ ከተማ ዴንሃክ። ብኡ መሰረት ከዓ ሓንቲ ግዝያዊት ኮሚቴ ስጋዕ ጉባኤ ተብፅሓና ካብኡ መሪፅና ነዚ ጉዳይ እዚ ኣብ ዝተፈላለየ ቦታታት ዘለዋ ደቂ ኣንስትዮ ተቃወምቲ ደንበ ውድባት ጥራሕ ዘይኮና ብሓፈሽኡ ኣብ ደንበ ፍትሒ ዘለዋ ደቂ ኣንስትዮ ተጠርኒፍና ሓደ ነገር ክንገብር ንብቃዕ ኢልና ብኡ መሰረት ሓንቲ ኮሚቴ ኣውፂእና ኣብ ደደለናዮ ዓድታት ከዓ ማሕበራት ከነቕውም፣ ማሕበር ኣቑምና ንዝመፅእ ዘሎ ጉባኤ ክንገብር ብዝብል መሰረት ብከምኡ ከይድናዮ። ኣብ ዝሓለፈ ከምኡ መዲብና። ሕጂ እውን ከምቲ መደብ ዝመደብናዮ ኣብ ዓድና ማሕበራት ኣብ ማሕበራት ደረጃ ከዓ ንጉባኤ ነሰናዱ ኣለና ማለት እዩ። ንሕና ከዓ ካብ ዝተፈላለየ ውድባት ዘለና ሲቪካዊ ማሕበር ዘለና ግን ኣብ ትሕቲ ማንም ውድብ ግን ኣይኮንናን። ኣባላት ውድባት ኣለና፣ ኣባላት ሲቪካዊ ማሕበር ኣለና። ንሕና ግን ነፃ ዝኾንና ማሕበር ኣብ ኩሉ ተቃውሞ ደንበ ፍትሒ ዘለና ንመሰል ጓል ኣንስተይትን ንማዕርነት ጓል ኣንስተይትን ዝጣበቕ ኣብዚ ደንበ ፍትሒ ኮይኑ ብዝብል ኣብ ዲያስፖራ ዘለና ደቂ ኣንስትዮ ብፍላይ ኣብ ዞባ ኤሮጳ ዘለና ማለት እዩ ብኡ ተጠርኒፍና ማሕበራት ከነቕውም ክስታይ ኣቢልና እዚኣ ክሕግዛ ዝደለኹ መልሲ ማለት እያ። ኣብታ ካልኣይቲ መልሲ ኣነ ብዙሕ እስታይ ኮይናትኒ ነይራ እታ ኣይሰማዕኩዋን ብዙሕ እታ ሕቶ ግን ኣብታ ናይ ዮርዳ እየ ዝብል ዘለኹ እዚ ክምልስ ማለት እዩ። ብዮርዳ ብዝሃበታ መሰል ጓል ኣንስተይቲ ኤርትራዊ እዩ እንተዝኸውን ነይሩ እሞ ሕጂ ኣብዚ ደረጃ እዚ ኣይምሃለናን ነርና። ንሕና ተቃሊስና፣ ኣነ ተቃላሲት እየ ነይረ፣ ኣብ ሜዳ ነይረ ተቃሊሰ፣ ከም ኣብ ስደት መፅየ ማለት እዩ። ስለዚ ኣብ ስደት ከምፅኣኒ ዝኸኣለ ኩነታት ኣብቲ ገባቲ ስርዓት ዘሎ ኣብ ኤርትራ ንረብሓ ጓል ኣንስተይቲ ዘይኮነስ ንረብሓ ሃገር ዘይከውን ንብምሉኡ ኤርትራዊ ደሎ ሃገር ገቢቱ ሒዝዎ ደሎ ስርዓት ስለ ዝኾነ ንመሰል ጓል ኣንስተይቲ ኣይኮነን ሲ ነቲ ሃገር እውን ኣብ ጥርጥር ዘእተወ ስለ ዝኾነ ብኡ መሰረት ከዓ ጓል ኣንስተይቲ ኤርትራዊት ተዓጢቓ ክትቃለስ ከም ዘለዋ ምስ ማንም ሰብ ምስ ኩሉ ኣብ ዲያስፖራ ዘሎ ህዛብ ኮይና ማለት እዩ ምስኡታት ኮይንካ ክትቃለስ ብዝብል ነዚ ጉዳይ እዚ ተዓጢቕና ሒዝናዮ ማለት እዩ። መሰል ጓል ኣንስተይቲ ተሓልዩ መሰል ጓል ኣንስተይቲ ተረጋጊፁ እንተዝኸውን ነይሩ እሞ እዚ ንሪኦ ዘለና ስርዓት ሕጂ ኣብ ልዕሊ ኤርትራውያን ግፍዕታት ኣይመካየደን። ስለዚ መሰል ጓል ኣንስተይቲ ስለ ዘይተሓለወ ከዓ ኣብ ዲያስፖራ ዘለና ደቂ ኣንስትዮ ብኡ መሰረት ሓደ መር ኣቑምና ንመሰልናን ንማዕርነትናን ዝጣበቕ ጌርና ንብድሕሪ ሕጂ እውን ነዘን ሕጂ በዓል ዮርዳ እንሀለዋ በዓል ዘን ደቅና ንዑ ዘለዋ ንዓኣተን ከዓ ጽፉፍ ዝኾነ መንገዲ ከነቐምጠለን ብዝብል ነዚ ጉዳይ እዚ ተበጊስናሉ ኣለና። ስለዚ ኣብ ኩለን ሕጂ እውን ኣብዚ ደንበ ፍትሒ ዘለዋ ደቂ ኣንስትዮ ንሕና ብተወሳኺ ፃውዒትና ኢና ነቕርብ። ምክንያቱ ሕጂ ኢና እዚ ጉዳይ እዚ እንታይ ንገብሮ ዘለና ነበግሶ ዘለና። እዚ ተበግሶታት እዚ ከዓ ኩለን ደቂ ኣንስትዮ ክሳተፈኦ ንወፅዐአንን ንመሰለንን ንማዕርነትን ክቃለሳ ኣብዚ ደንበ ፍትሒ ኮይነን ከዓ ብተወሳኺ ከዓ ንዕድም ማለት እዩ። እዚኣ ትመስል እታ መልሲ ኣለዋ እውን ኣብዚ ኩላተን ኢደን ዘለዓላ ሪአን ኣለኹ። ኩለን በዓል ማማ መሙን ኣለዋ፣ በዓል ዘይብ ኣለዋ፣ በዓል ጆሃር ኣለዋ፣ ካልኦት እውን ኣለዋ። ነዚ እውን ክውስኻሉ ይኽእላ። እዚኣ ትመስል ኣነ እታ ተወሳኺት ክብላ ዝደሊ። የቐንየለይ። ዮርዲ ግን ኣጆኺ ብጣዕሚ ተባዕ ዝኾነት ቆልዓ፣ ነዚኣ ከዓ ከነተባብዓ ስለ ከነተባብዓ እዩ ዘለና። ምክንያቱ ከምዚአን ዝኣመሰላ ደቂ ኣንስትዮ ኣፍሪኻ ኣብዚ ደንበ ፍትሒ ንብድሕሪ ሕጂ ናይ መጻኢ ወለዶ ነዚ ዓና ተካእቲ ኮይን ንክቐርባ ከነተባብዓ እዩ ዘለና። እቲ ክብድ ዝበለ ሕቶታት እውን ክኸብዳ ስለ ዝኽእል ከም ተመክሮ ክኸብዳ ስለ ዝኽእል ኣብ ዝተፈላለየ ክስተያት እውን እተን ኣብዚ ዘለና ተወሳኺ ክንህበሉ ከምቲ ተመክሮና እየ ዘማህፅነክን። ስለዚ ኣጆኺ ጽቡቕ ኣለኺ ዮርዲ፣ ብጣዕሚ ጽቡቕ ኣለና ካብ ጎንኺ። ማይክ ፍሪ። Thank you ፍሮይን ባይረ ዘመደይ። በስመ ኣብ ጥራይ ኮይና። ሕራይ ናባኻ ሓይሊ መንእሰይ ኣውፂኣትካ ፀኒሓ እሞ ናባኻ መድረኽ ሓይሊ መንእሰይ ማይ ኦኬ ፀኒሓ እሞ ኦኬ፣ ተሓባበራ ደሓን ኣሎ? ሕጂ ጽቡቕ ኣለኻ። ቆልዓ እያ ብዙሕ ተኣሽሙ የብላን። ኣብ ገለገለ ክብድ ክብድ ዝበለ ሕቶ ወፂኻ ስለ ዝፀናሕካ ሬድ ኦፍ ገይረለና ኣለኹ። ነጢረን ክተሓባበራ ሙሉእ ዕድል ሃበና ብኣፈን ናባኻ መድረኽ። ጠዋሊ ጠዋሊ እሞ ናብ ላዕሊ ዘሎ ሪጋ ተዘይተጋገ ማንዴላ። እወ እዚ ሕልኽልኽ ዝበለ ፖለቲካ ናይ ፓልቶክ ንሎማዓንቲ ቁሩብ ክስታይ ክትገብርዎ ኢኹም ማለት እዩ። ተረዲእኩም ኣሎ? ደሓን ዝኾነ ሕቶ ማለት ሲ ሓፍትና ብዝያዳ እውን ዘተባብዕ ሕቶታት ከምኡ እዩ ናይ ብሓቂ። ማንዴላ ሓውና ናትካ ዕድል ሪጋ ስኻ ኢኻ ዘለኻ ብላዕሊ። Thank you ሓይሊ መንእሰይ። Thank you ገዛ። ሰላም ሰላም። ሎማዓንቲ ናይ ብዙሓት ገጽ ንርኢ ኣለና ተቓለስቲ። ኩላትክን በዓል ሚስ ሃበና፣ ማማ ሙሚና፣ ዛይድ መን ዝናፈቕናክን፣ ናይ ብሓቂ ጽቡቕ እዩ። ኣነ እኳ ናይ ደቂ ኣንስትዮ ጥርናፈ ልዕሊ ኩሉ ብደቂ ኣንስትዮ ምሉእ እምነት ኣለኒ። ስለምንታይሲ እሰን እንተሓቢረን ጥራይ ኢና ንሕና ክንሓብር ንኽእል። ስለዚ ኣብቲ ማሕበር እንታይ ክሓትት ደልየ ዘለኹ ኣነ ነዛ ሓፍትና ምናልባት ክብድ ዝበለ እውን ሕቶ ኣይኮነን። እዞም ደቂ ተባዕትዮሲ ክሳብ ሕጂ ብዙሕ ነገር ጌርናስ ኣብ ሓድነት ክንመጽእ ይከኣልናን። ጭርሖታትና ከዓ ዝተፈላለየ ጭርሖታትና ብጣዕሚ በቃ ገሊኡ ውሽጣዊ ሕማም ገሊኡ ደጋዊ ሕማም ዘለና ኢና። ክሳብ ሕጂ ድማ ሓደ ማሕበር ክንገብር ኣይከኣልናን። እዘን ደቂ ኣንስትዮ ግን ክሳብ ሕጂ ዝሰምዓክን ክቱር ማለት ጽምኢ ሃገራውነት ኣለክን፣ ሃገርክን ተፍቅራ ኢኽን፣ ፈሺልና። ስለዚ ሲ ዋላ ኣብ ኩሉ ነገር ክርእየክን እንከለኹ ካብቲ ክሊ ሃገራውነት ኣይትወፃን ኢኽን፣ ካብቲ ኤርትራውነት ሲ ኣይትወፃን ኢኽን። ስለዚ ሲ እቲ ናትክን ጥርናፈ ከመይ ይኸይድ ኣሎ? ንሕና ድማ እዞም ደቂ ተባዕትዮ ኣብዚ ዘለና ድማ በቃ ዓቕምና ብገንዘብ ብኩሉ ነገር በቃ ክንሕግዝ ተዘይኮንና ካሊእ የለን። ስለዚ ሲ ከመይ ኣለኽን? እዘን ኣብዚኣ ዘለኽን ኩላትክን ኣለኽን ድኽን በዓል ፌበን ሃገር ሰላም ይሃበና ሚሚ ብምሉእ ኢኽን ወይስ ኣብ ፓልቶክ ጥራይ እዩ? እዚኣስ ኣለዋ ዶ ምሳኽን? ንዓኺ እየ ድሓተኪ ዘለኹ ዮርዳ፣ ትፈልጥየን ዶ? ብዙሓት ተቓለስቲ ጀጋኑ ኣለዋ ኣብዚኣ እሞኒ ኩሎም ዋላ ሓድነትና። ስለዚ ሲ ምኽንያቱ ንሕና ናትክን ሰዓብቲ ክንከውን እሞ እቲ ናይ መጻኢ እውን ምናልባት ባይቶ ክትገብራ ስለ ትኽእላ ከመይ ኮይኑ ይስምዓኪ? ከመይ ዳሎ ጥርናፈ ይኹን እንታይ ሓደ ዘሊሉ ተሃዊኹ ገበል ከመይ ይኸይድ ኣሎ? ተሓቲ እኮ ከመይ ይኸይድ ኣሎ ጥርናፈኽን ክብለክን ደልየ። ናትና ገዲፍሲ እታ ሓንቲ ተሪፋ ዘላ ዕጫ ናትክን ስለ ዝኾነ። Thank you። ያ ማይክ ፍሪ ወዲየ ሓፍተይ ወዲየ ክትምልስለይ። ኦኬ ሶሪ ማንዴላ፣ ከመይ ኣውፂኣታ ነይራ ሓፍትና ሬድ ፀኒሕዋ። ሶሪ ጎ ኦን ክብርቲ ጋሻና ዮርዳ። ኦኬ ኦኬ፣ ድሕሪኣ ድሓን። ኦኬ። ኦኬ፣ ያ ብርግፅ እዚአን ክቡር ሓው እዚአን ኣብዚ ዘለዋ ዓበይቲ ኣሕዋተይ ኣዴታተይ ምሳና ኣለዋ። ስማዕ ኣለኹ ሓቀ? ኣለዋ ሳተፋ ማለት እዩ። እቲ ጉዕዞ ከዓ ኣይከቋርፅን እዩ ክሳብቲ ስርዓት ኢሳያስ ካብ ዘለው ዝወርድ። እዚኣ ፈቱ ማለት እዩ። እቲ ቀፃልነቱ ከዓ ሓቢርና ክንሪኦ ኢና። ንሕና በዚ ተጠርኒፍናዮ ዘለና ኩለን እየን እዚአን ኣብዚ ዘለዋ ጥራሕ ኣይኮናን፣ ካልኦት እውን ኣብ ዳርጋ ውሕዳት እየን ካብቲ ተጠርኒፍናዮ ዘለና። እተን ኣብቲ ሓደ ገዛ ተሪፈን ዘለዋ እየን ዝበዝሓ። ሕጅስ ኣለዉ። So ማይክ ፍሪ። ኦኬ፣ ዕድል ኣዴና ጂጂ ክህባ እየ ምስታ ናይ ማንዴላ ተወሳኺ ክስታይ መልሲ። ኦኬ ጎ ከምኡ እንዳገበርና እንዳተበራረና ፕሮግራም። ሓደ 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 ኣለኹ ዶ? ሓደ ሓደ። ኦኬ፣ ምክንያቱ ሲ ንኣበኤን ንእሽትለይ ክምልእ ደልየ፣ ፍርወይኒ ባይሮካ ገሊፃቶ ነይራ። ሓደ ኣብዚ ገዛ ሚስፈርስተንድንስ ማለት ሓደ ጌጋ ከየምፅእ እቲ ማሕበር እቲ እዚአን ሕጂ ብሓባር ንሰርሕ ዘለና ዋላ እኳ ኣብቲ ናይ ዴንሃክ ብሓባር ዘለና ደቂ ኣንስትዮ ዘይኮና፣ ስፖንታን ሕጂ ህዝብና ኣብዛ ህልውቲ ኩነታት ኣጋጢምዎ ዘሎ ሓደ ነገር ንግበር፣ ህዝብና ነጠርንፍ፣ ውድባትና ነጠርንፍ፣ ፍሉይ ዝኾነ ነገር ንግበር ካብ ዝብል ተበጊስና ዝገበርና እዩ። ሕጂ ክልተ ነገር ስለ ዝኾነ ምእንቲ ሽሙ ከይንኸውን ማለት እዩ፣ ኣብ ክልተ ከይንኸይድ። እዘን ሕጂ ንዛረብ ዘለና ቮለንተሪ ሓደ ጥርኑፍ ዝኾነ ምንቅስቃስ ጌርና ንሓደ ኮንፈረንስ እንዳሎ ዘለና ኢና። በዓል ፌቨን ሃገር እውን ምሳና ኣለዋ። ብዙሓት ተቃለስቲ ደቂ ኣንስትዮ እውን ኣለዋ። ከምዚ ማንዴላ ሓወይ ዝበሎ ከዓ እቲ ጉዳይ ብዕሊ እንድዩ መዓልቲ ተወሲዱሉ ክምፃእ እዩ። እቲ ኮንሰፕት ናትና ኣብ ጉዕዞ ስለ ዘሎ ዋላ ሽዕኡ ከምኡ እውን ናይ ገንዘብ ሓገዝ ክሕተት እዩ እምበር ካበይ ኣምፂእካ ፍርቂ ዓለም ዝኾነ ተቃዋማይ ኣኪብካ ኣብ ሓደ ክትውዕል ግን ብዙሕ ስጉምቲ ንቅድሚት ከይዱ ኣሎ። ፕሮግራሙ ይሰርዕ ኣሎ። ኩልና እኳ ኣብቲ ናይ ዴንሃክ ንሃሉ እምበር እዞም ኣብዚ ስምምዕ ዘለና ኩልና ብሓንሳብ ኢና። ግን እቲ ዴንሃክ ምሳና እቲ ናይ ጉባኤ ጥርናፈ ደቂ ኣንስትዮ ዝብል ምስኡ ኣይተሓሓዝን እዩ። እዚኣ ግዝያዊት ኮሚቴ ጥራሕ ነዚ ናይ ሓድነት ዕማም እተካይድ ግዴና ንፈትን ካብ ዝብል ምስዚ ወድዓዊ ኩነታት ኣብ ዓድና ዘሎ እቲ ግዜ ቁልጡፍ ኣሎ እሞ ንሕና ቁልጡፍ ስራሕ ንስራሕ ኢልና ዝገበርናዮ እዩ ማለት እዩ። ሓንቲ ካብተን ዓበይቲ ተዋሳኢት ድማ ዮርዳ ኣላ። ብዙሓት እዘን ኣብዚ ዘለና ብፍላይ እዘን ኣብዚ ገዛ እዚ ዘለና ሎሚ ምሸት ንሕና መብዛሕትና ኣብቲ ሽማግለን ኣብቲ ስራሓትን ኣብቲ ምጉስጓስን ኣብቲ ኣበይ ይሓይሽ ገለ ዝብል ኣለና እሞ ክልቲአን ክትፈልይወን ስለ ዝደለኹ እየ ከየጋጨዋና ምእንቲ። ኣጆኹም ኣጆና ንዝመፅእ ሕቶ ከዓ ክንምልስ ኢና። ዋዕሮ ፅቡቅ ኣለኺ ዮርዲ፣ ዝተረፈኪ የለን። ኣጆኺ ኣዴታትኪ ከዓ ኣብ ጎንኺ ኣለና። እያ፣ ሰላም ክቕፅለላ ዶ ካብታ ነበረት ፌቨን እየ ወይ ከዓ ሰላም ይሃበና ኢለ ኣትየ ዘለኹ ፌቨን ሓደራ ወይ ከዓ ፌቨን ሃገር እየሞ። መጀመርታ ሰላም ኩልኹም ክቡራት ኣሕዋት፣ ከምኡ ንሕድሪ ጀጋኑ ገዛ ነዚ ዕድል እዚ ንደቂ ኣንስትዮ ብምሃብኩም ካየመስገንኩኹም ክሓልፍ ኣይደልን። እቲ ናይ ብዛዕባ ደቂ ኣንስትዮ ዝመፅእ ዘሎ ካብቲ ዝነበረ ቃልስስ እቲ ተሓሸ ኣብዚ ግዝያዊ ህልው ኩነታት ዘሎ እሞ ብደቂ ኣንስትዮ ክንገብሮ ዘለና ንኩሉ ኣኪብካ ሓደ ነገር ክንገብር ከም ዘለና ኢልካ ተበግሶ እዩ ተጀሚሩ። እሱ ከዓ ካብተን ቀዳሞት ንሰርሕ ዝነበርናን እዚ ሕጂ ከምዛ ንፍዕቲ ዮርዳ ሓፍትና መፅያ ዘላ መንእሰይ ከምኡ ከዓ ከምኣ ሰዓብቲ ክመፁ ከም ምዃኖም ነዚ ኩላትና ንሕና ተሓባቢርና ክንሰርሓሉን ክንጉስጉሰሉን ስለ ዝደለና እስከ ኣብዚ እዋን ዘሎ ሕማቅ ዘሎ ሲ ኣብዚ ሕጂ እዋናዊ ዘሎ ብደቂ ኣንስትዮ ተመፅስ ፍትሒ ብዝያዳ ክመፅእ ይኽእል እዩ ብዝብል ኣተሓሳስባን ብዘለና ደቂ ኣንስትዮን ብዝያዳ ከዓ ሓደሽቲ ደቂ ኣንስትዮ ይዓስልኦ ከም ዘለዋ ኣብዚ በጋጣሚ ክነግር እደሊ። ኩሉ ደቂ ኣንስትዮ ኣብዚ ሕጂ ዘሎ ኤርትራዊ ደቂ ኣንስትዮ ጥራሕ ዘይኮነስ እቶም ደቂ ተባዕትዮ ወይ ከዓ እቶም ዝሰርሑ ዝነበሩ ብዝኾነ ምኽንያታት ዝኾነ ዓብዪ ፍትሕ ከምፅእ ዘይከኣለ ሕጂ ግን ደቂ ኣንስትዮ ክዓስልኦ ከለዋ ብዓብዪ ሓደ ነገር መፍትሒ ክፍጠር ይኽእል እዩ። ቅድሚ ሕጂ እውን ኣብቲ ሃገርና እዘን ዓበይቲ ዝነበራ ዝሰርሓ ዝነበራ ደቂ ኣንስትዮ ስለ ዝተሓወሶ እየን። ዘይተሓወስኦ ዘይኮነስ ሕጂ ግን ከምቲ ናይ ቅድም ካብኡ ንላዕሊ ደቂ ኣንስትዮ መዓንጠን ኣሲርና ወይ ከዓ ኣሲረን እዩ ሕጂ ተበግሶ ዘሎ እሞ እዚ ብዝያዳ ከማን እቶም ሕጂ ክትሓቱ ክቡራት ኣሕዋት ዝፀናሕኩም ከመስግነኩም ደሊ። ኣብ ጎንና ኮንኩም ከዓ ክትሕግዙናን ሞራል ክትህቡን ነዞም መንእሰያት ከዓ እዚ ሕጂ መፅአን ዘለዋ ከዓ ሞራል ብዝያዳ ዝዓበየ ሓደ ነገር ንክነርኢ በዚ ይላበወኩም ማለት እዩ። ንሕና ከዓ ኣጆኹም ክንቃለስ ኢና። ሕጂ ከምቲ ናይ ቅድም ሕትልትል እንዳበልካ ኣይኮነን። ሕጂ ግን መዓንጣኻ ሸጥ እዩ ክንሰርሓ ንብል ዘለና። ከምዚ ሕጂ ዮርዳ ትገብሮ ዘላ ከዓ ኣጆኺ ዮርዲና ምሳኺ ኣለና፣ ኣብ ጎንኺ ኣለና። ከምኡ ከዓ ነቶም ካልኦት ዘይዛረባን ኣፈን ተዓፅዩ ዘሎ ክመፃ ከም ምዃኑ በዚ ናትኪ ሙሉእ ዓለም ዘዛርብ ዘሎ ክመፃ ከም ዝኾና እየ ዝኣምን። እዚኣ ክብለኪ ደሊ። ኣጆኹን ኣጆና ከዓ ኩልኹም ገዛ ከዓ ኣጆኹም የቐንየልና፣ ሞራል ሃቡና፣ ሓጎስኩም ኣይፈለየና። ኦኬ፣ ማይክ ፍሪ። የቐንየለይ። ታንኪዩ፣ የቐንየልና ፌቨን ሃገር። ስማዕ ኩሉ ተስፋ ገብር። ቅድሚ ናብ ካልእ ሕቶ ምስጋርና ወሳኺ ካብ ደቂ ኣንስትዮ ኣብዚ ብደቂ ተባዕትዮ ዝቐረበ ሕቶ ከምኡ ክብሎ ዶ? ከምኣ ክንቅፅል ናብ ሪጋ ዘለዉ ኣዴና ሞሞና ተወሳኺት ሕጂ ክትህብ ኣብ ዝቕፅል ዘሎ ምልክት ክባ ኣዴና ሞሞና። ኣበይ ደኣ ኣብ ሪጋ ነይሩ። ደሓን ኣብ ዝቐፅል ዘሎ ሕቶታት እውን ኩልኽን ከምዚ እንዳተመላላእክን ትህብኦ ዘለኽን ከምኡ ክንቅፅል ክንሕዞ ዋላ። ንእሽተይ ተወሳኺ ዶ ጠዋሊ። ሓይሊ መንእሰይ። ኣብታ ናይ ኣብ ውድባት ዲኹም ተሰሪዕክን ከመይ ትብል ሕቶሲ ንእሽተይ መመላእታ እውን ክውስኸላ እንደ ደልየ። ስለምንታይ እዚ ውድበይ ውድብካ ዝበሃል ነገር ዘየስራሓና ዘይማዕበለና ስለ ዝኾነ ክሳብ ሕጂ ንሕና ናይ ጓል ኣንስተይቲ ወፅዓ ኣብ ሃገር ዘለዋ ንዓተን ክንቃለሰለን ዝብል እቲ ዕላማ መስለኒ ተላዒሉ ዘሎ ሕጂ። እሞ ውድባትና ከከም ዘለና ኣብ ነንኣምነሉ ውድብ ንፅናሕ ድሓን። እሱ ውድብካ ገዲፍካ ናብዚ ማሕበር ናይ ደቂ ኣንስትዮ ትሰልፍ ክኸውን የብሉን። እሱ ግን ክፀንሕ ዝኽእል እዩ ድሓን። ኣብቲ ውድብካ እንዳኸድካ እቲ ናይ ፖለቲካ ሕቶ ይኹን ካልእ ይኹን፣ ኣብዚ ግን ኣብዚ ህፁፅ ግዜ ደቂ ኣንስትዮ ኣብ ዳያስፖራ ዘለና ኩልና ተጠራኒፍና ነዚ ዘሎ ኩነታት ናይ ደቂ ኣንስትዮ ጥራይ ዘይኮነ ንምሉእ ህዝቢ ኤርትራ ዘጋጥሞ ዘሎ ሽግራት ክረኽበሉ ዝኽእል ተጠርኒፍና ከም ደቂ ኣንስትዮ ሓደ ዓብዪ ሓይሊ ስለ ዝኾንና ክንከይድ ዝሓይሽ ኮይኑ ይስምዓና ኣነ። ምኽንያቱ ይፅናሓልና እቲ ናይ ውድበይ ውድብካ ይፅናሕ በሃሊት እየ ኣነ። ስለምንታይ ኣየሰጎመናን ክሳዕ ሕጂ። Thank you። እዚኣ ጥራይ ተወሳኺት ክህብ ኢለ ደይብ። Thank you። Thank you ኬዋዴና። ኦኬ ስማዕ ኣለኹ። ዘቢብ I think ኣብ ላዕሊ ሪጋ ዘቢብ፣ ዘቢብ ጓል ኣንስተይቲ ትኾን እያ ሓፍትና። ዘቢብ፣ ዘቢብ ኤን ስማዕ ኣለኹ፣ ስማዕ ኣለኹም። ሕማቕ ኣላ ጽቡቕ ኣላ። ሃኒባል እንታይ ዳ ናይ ሆላንድ ባይ ትግበራ። ኦኬ ዘቢብ፣ ኦኬ ዘቢብ እንተዘየላ ወይ እንተዘየለ ደቂ ኣንስትዮ እንደለዋ ኣብ ላዕሊ ተሰሪዐን መስለኒ። ናብ ሕቶ፣ ሕቶ ተለክን ወላ ሓንቲ ክትሓታ ትኽእላ ኢኽን። እንድሕር ናብ ሕቶ ሰላም፣ ሰላም እውን 2018 ኣይ እንድሕር ዘይተጋገ። ኦኬ ሰላም፣ ሓቅነት ኣለኻ? ሓቅነት፣ ሓቅነት ኣለኻ ዶ? ሓቅነት ቀይሕ የብልካን። ኣብ ሪጋ ዘለኹም በሉ ምልክት ሃቡና። እቶም ዘለኹም መታን ሓተቲ ሕቶ ዘለኩም ኣብ ሪጋ ዘለኹም ምልክት ሃቡና ሓደ ሓደ። ጎድፋደር ኣለኻ ዶ? ጎድፋደር ን ጎተና፣ ሓቅነት፣ ሰላም 2018። ኦኬ ሰላም 2018 ሕቶ ተኾይኑ ማይክ ሓዝያ ወይ ሓዛ፣ ሬድ ኦፍ ይፀኒሑ። ኦኬ እሞ እስከ ጎድፋደር ኣለኻ? ጎድፋደር ሕቶ ተለካ ኮይኑ ክትሕዛ ትኽእል ተኾንካ ማይክ፣ እዛ ማይክ መሓዝ ትብርትዓኩም ኣላ መስለኒ። እስከ ማይክ ክትሕዛ ትኽእል ተኾንካ ጎድፋደር። ኦኬ ስማዕ ዶ ኣለኹ ሕጂ? ስማዕ ዶ ኣለኹ? ኣለኹ ዶ? ኦኬ thank you, thank you። ቁሩብ ድምፂ ኣሎ። ቁሩብ ተዓገሱኒ። Anyway ኣነ እንታይ ሓታ ደልየ ዘለኹ ኣቐዲመ ከምዚ ኢላ ምቅላሳ ዕድመን ጥዕናን ይሃባ ኣብቲ ዝድለየቶ ደረጃ ትበፅሕ። ካልኣይ ሕቶ ዝሓታ እቲ ሕሜት ኣብ ደቂ ኣንስትዮ ዝነበረ ኣብዚ ቃልሲ ኣይዋሳኣን እየ ዝበሃል ዝነበረ ኣዘራርባ ኣይዋሳኣን እየ ዝበሃል እዚ ሓደ ምላሽ ተዋሂብዎ ኣሎ ማለት እዩ። ካልኣይ እታ ሕቶይ ነቶም ደቂ ተባዕትዮ ኸ እንታይ ትላበዎም ንስኺ? ከምቲ ደቂ ኣንስትዮ ኣብ ዝኾነ ውድብ ዘለና ኣይኮናን፣ ካብ ኩሉ ውድባት ኢና ተጠርኒፍና ዘለና ክትብሊ ከለኺ እቶም ደቂ ተባዕትዮ ኸስ እንታይ ክገብሩ ኣለዎም? ከኣኒ ካልእ ሕቶ ነይርኒ ግን ኣብ ሪጋ ብዙሓት ከየሉ። ኦኬ፣ ይስማዕ ኣለኹ ዶ? እታ ሕቶ ሒዝክያ ዘለኺ ከም ትኹት ዮርዳኖስ፣ ደቂ ተባዕትዮ ንሶም ከ እንታይ ክገብሩ ኣለዎም? ዋ፣ ሓይሊ መንእሰይ እንታይ ማለት እዩ መስለካ? እቶም ደቂ ተባዕትዮ ኣብ ኩሉ ውድባት ዘለዉ ነቲ ስራሕ ናይ ውድባቶም ገዲፎም ናይ ሓባር ቃልሲ ከምቲ ደቂ ኣንስትዮ መሰሪክራ ዘለኽን ንክገብሩስ እንታይ ትላበዎም? ኦኬ፣ ዮርዳኖስ ሒዝክያ ክትህልዊ ተስፋ እገብር። ከምዚ ማሕበር ደቂ ኣንስትዮ፣ ማሕበር ደቂ ተባዕትዮ እዮም ክሰርሑ ዘለዉ። ማሕበር ናይ ተባዕቶት ከ ከመይ እዩ? ኣብኣ ኦኬ፣ እስማዕ ኣለኹ ዶ? ቴንክ ዩ ክቡር ሓው። እቲኣ ናይ ደቂ ተባዕትዮ ሓቂ ትሓይሽ ከምዚ ክብል ቁሩብ ከይትኸብደኒ፣ የግዳስ ደቂ ተባዕትዮ ነቲ ቃልሲ ሒዞሞ ይድቅሱ ወይ እውን እሞቱ ከም ዘለዉ ከብርሆ ይፈቱ። እዚ ክብል ከለኹ ከዓ ደቂ ኣንስትዮ ወላ ኣብቲ ዝገብርዎ ጎስጓስ ይኹን ሰሚናራት ብዝተፈላለየ መዳያት ማለት እዩ ክሳተፋ እንከለዋ ብሓደ ገለ ነገር ይጥምትዎን እሞ ንዐአን ከዓ ካብቲ ቃልሲ ይንፅልወን። ሕጂ ንሶም ሰሚሮም ወላ እቲ ውድብ እኳ ኣይፅላእን እንድዩ፣ ሓደ ንፍልያትካ ፄርካ ኣብ ሓደ ነቲ ስርዓት ጥራሕ ታርጌት ሃሪምካ ክተውድቆ ምቅላስ እዚ ዝመስልዎ የለን። እዚ ካብ ዘይተኻኣለ በብውድባቶም ኣድማዕነት እንተዝገብሩ እውን ፅቡቕ እዩ። ካብ ዘይገበሩ ግና እተን ናብኦም ዝመፅወን ደቂ ኣንስትዮ ብሽም ህዝባዊ ኣኼባ ኢለን ድኸዳ ኣብኡ ብዙሕ ገልታዕታዕ የጋጥመን እዩ። ንኣብነት ኣነ ኣብ ጅኔቭ ከይደ ነይራ ተይ ከብርሃልኩም፣ ኣብኡ ገለገለ ባእስታት ርኤ ንደቂ ኣንስትዮ ይብልወን ማለት እዩ። ማዕረ ክንደይ ይድንድኑኻ ካብቲ ስርዓት ህግደፍ ዘይወፅእ ኣተሓሳስባ ሒዞም ክሳብ ዝጓዓዙ ዘለዉ ዕዉታት ንቃልሲ ኣይክኾኑን እዮም። መጀመርታ ሓደ ሰብ ክቃለስ ተደኣ ኮይኑ ብገዛእ ርእሱ ንገዛእ ርእሱ ኣሪሙ ድሕሪኡ ናብ ሕብረተሰቡን ባህሉን ሃገሩን ህዝቡን ክሰጋገር ይከኣል እዩ። እዚ ሰብ እዚ ግን መጀመርታ ንነብሱ መኣረምታ የድልዮ ኣሎ። ነብሱ ከይተኣረመ ሃገር ከድሕን፣ ህዝቢ ከድሕን፣ ህዝቢ ክጉስጉስ ማለት ዘመት። ስለዚ መጀመርታ ክገብርዎ ዝግብኦም ደቂ ተባዕትዮ ብውልቆም ንውልቆም ክዋ ወይ እውን ክእርምዋ ክኽእሉ ኣለዎም። እንተዘይኣሪምካ ንነብስኻ ዳግማይ ኣብ ጌጋ ከም ትነብር ክትኣምን ክትክእል ኣለካ። ነዚ እንተኣሚንካ ከዓ ተኣሪምካ ስለ ሓቀኛ ቃልሲ ተቃሊስካ ክትዕወት ምዃንካ ርግፀኛ ኢኻ ማለት እዩ። እዚኣ ክብል ደሊ ሓደራኹም ከዓ ክብል ከለኹ ተላዒላ እንከላ ማለት እዩ። ሓደራኹም ደቂ ኣንስትዮ ኣሕዋትና ኣብ ብዝተፈላለየ ኣጋጣሚታት ኣብቲ ትገብርዎ ይእከባኹም፣ መፃኹም፣ ይፅምበራኹም እዮም። ግና ዘየድሊ ኣንፃር ዝኾና ዘየድሊ ሓሳባት ሰሪፅኩም መፂኹም ኣደዳ ሓሳብን ኣደዳ ዘይተደለየ ፅልእን ፍርድን ኣይትመስርቱላ። እታ ጓል ኣንስተይቲ ንዋፅዓኣ ከተድምፅ እምበር ደቂ ተባዕትዮ ክትመርፅ ኣይኮነትን ትመፅእ ዘላ። እዝን ወዲ ክንድዝን ከዓ ኣንስትዮ ካብ ደንበ ነቲ ስርዓት ብውሽጠን ኣይድግፍኦን እየን። እንተወፃ ወዮ ትም ተበላ ወየ ኣብ ገዘአን ተተዓፀዋ ዋፅዐአን የንብዐን። ደገ ተወፃ ብደቂ ተባዕትዮ በቶም ውፅዓት ኢና ኢሎም ድምፂ ዘድምፁ ዋፅዓ ዳግማይ ንዐአን ከዓ ይውፅዕወን። እዘን ሰባት እዚአን እንታይ ይኾና ኣለዋ? ካብ ህግደፍ ወፂአን ናብ ህግደፍ ኣትዋ ኣለዋ። ስለዚ እቲ ኣካይዳ ቁኑዕ ዝኾነ ቃልሲ ክኸውን እንተ ደኣ ኮይኑ መጀመርታ ምክብባር ድመስልዎ የለን። ገዛእ ርእስኻ መቕርብካ እንተዘይኣኽቢርካ ዕዉት ስለ ዘይትኸውን ስርዓት ኢሳያስ ነብሱ ከቢሩ ክነብር ኣብ ሽመት ነብሱ ከቢሩ ክነብር ኣብ ሓላፍነት ስለ ዝደለየ ክሳብ እዚ ሕጂ ዋኒን በይኑ ገይርዋ ኣሎ ኤርትራ። መሰልና ግሂስዎ እንዳበልና መሰል ደቂ ኣንስትዮ ግህስ እንተ ደኣ ኮይና ዕዉታት ኣይክንከውን ኢና። እዚኣ ክብሎም ፈቱ ማለት እዩ። ቴንክ ዩ። መሊስያ እንተኮይነ ማይክ ፍሪ። ታንክ ዩ ዮርዳ ሓፍተይ። እዚኣ ሲ ዋላ ደሓን ሓገዝ ኣየድልየንን እዩ ኣሕዋትና ኣዴታትና። ርእሲ ርእሱ ይብክየ ኢኺ። ተሓታታይ ከማን ለኪምና እዩ፣ ምስኡ ለኪምና እዩ። ሓተቲ ጥንቅቕ እንዳበልኩም ቀኒእኩም፣ እስኹም ወላ ሓንቲ ገበርኩምን ሕጂ ክንገብር ኢና ናይ ደቂ ኣንስትዮ ብላ ኣለዋ። ዋላ ካብ ሕጂ እኒኦሲ ዋላ ማሕበር ሰራሕተኛ ኢልኩም ተኣከቡ ብላና ኣለዋ ደቂ ኣንስትዮ። ማሕበር ሰራሕተኛ፣ ማሕበር ሓካይም፣ ማሕበር ገለመለታት፣ ማሕበር ተዛረብቲ ኢልኩም ዋላ መስርቱ። ጸገም ኣይኮነን፣ ጥራሕ መስርቱ። ሕጂ ንስኹም ኣይመስረትኩምን፣ ደቂ ኣንስትዮ ከዓ ስለ ዝመሰረታስ እንታይ ክንገብር ንዓና መዓዳና ኢልኩም ትሓቱ ኣለኹም። ኣፅሪፍኩምና መቸም ኣልሚም ደሓን ክንቅሑም ኢና ሎማዓንቲ። ኣብታ ክስታይ ኣብ ቦታ ኢኺ ሂብክና፣ ግን ደሓን እተን ካልኦት ከዓ ምውሳኽ ኣየድልየናን እዩ። ተረዲእና ኣሎ። ኣነ ክውስኽ ቁሩብ ሓይለ መንእሰይ። ሕራይ፣ ደሓን ተረዲእና ነይሩ፣ ግን ደሓን ወስኻ ኢኽን። ሕራይ፣ ሕራይ። ኣነስ ንእሽተይ ማለት እንታይ ኢኹም ኣብታ ልዕሊ ናይ ዮርዳ ክውስኸላ፣ ፅቡቅ እንድያ ተዛሪባ ሂባቶም እያ። ግን ማለት ብዝያዳ እንታይ ክንገብር እንድዮም ባዕሎም ኣምፅኦሞ ማለት እዩ። ሕጂ ሞራል ቀዳማይ ነገር ሞራል ደቂ ኣንስትዮ ዘይብሉ ቃልሲ ከምዘይ ውዕውዕ ወይ ከዓ እቲ ቃልሲ ከምዘይቀንዕ ክፈልጥዎ ኣይከኣሉን ስጋብ ሕጂ። ምክንያቱ ህግደፍ ክቃለስ ከሎ ነተን ደቂ ኣንስትዮ እዩ ሞር ሞራል ዝህቦን። ኣብዚ ናይ ደላይ ፍትሒ ግን ብዙሕ ናይ ደቂ ኣንስትዮ ምጉስጓስ የለን። ወላ ተመፅኦም ከዓ ብዙሕ ከምዚ ኣይዕድሙኻን እዮም። ብሓፂሩ ካብ ደቂ ኣንስትዮ ምስኦም ኮይነን ኣብ መንጎአን ክሰርሑ ኩሎም ኣይኮንኩን፣ ማለት መብዛሕትኦም ግን ደቂ ተባዕትዮ ጥራሕ ኮይኖም እዮም ዝእከቡ። ሕጂ ትሪኦም ኢኻ ኖ ግርም እዩ ዝብለና ንሕና። ኣነ ባዕለይሲ ግርም ይብለኒ። ብዙሓት ኢና ከማን ንዛረብና። ስለምንታይ እዮም ደቂ ኣንስትዮስ ኣብቲ መንጎኦም ከእትዉ ዘይደልዩ? ወይ ከዓ ስኢናዮ ንብሉኻ ወይ ከዓ ኣብየናና ብሉኻ። ኣይ ኣብናዮምን ግን ክትመፅእ ከለኻ ሞራል ብዙሕ ኣይህቡኻን እዮም። ስለዚ ነዚ ነቲ ክግበር ዝፀንሐ ለውጢ ንክገብሩሉ ወይ ከዓ ነዚ ሓሲቦም ነዚ ሕጂ ሰሚናር ዝፅዋዕ ዘሎ ብደቂ ኣንስትዮ ኣብኡ ንክመፁ ኣነ ብወገነይ ማለት የተባብዖም ማለት እዩ። መፂኦም ኩሉ ክሰምዕዎ ብሓባር ኮይኖም ከዓ እቲ ክሕግዝዎ ዝኽእሉ እቲ ናይ ቅድሚ ሕጂ ጌጋ ተኣሪሙሲ ኣብዚ ሕጂ ዘሎስ እንታይ ክንገብር ኢና? ነተን ደቂ ኣንስትዮ ከዓ እቶም ደቂ ተባዕትዮ ኣብ ጎንኻ ኮይኖም ክሰርሕዎ ዘለዎም ብዙሕ ዓይነት ስራሕ ስለ ዘሎ ነዚ ኣብ ሓንጎልኩም ክኣቱ ወይ ክትሓስብሉ ኣብ ጌጋ ኢና ነርና ሓቀን እየን ዝብል ከማን ቁሩብ ሞራል ክህብ ዝኽእል ንደቂ ኣንስትዮ ነዚ ይላብዎም ማለት እዩ። ምክንያቱ ብደቂ ተባዕትዮ ወላ ሓንቲ ነገር ስታይ ክንሰምዕ ክንርኢ ኣይፀናሕናን ኢና። ሓቂ ዘረባ ተሓይሽ ወላ ሓንቲ ሳፖርት የብሉ። ደቂ ኣንስትዮና ኣብ ደገ ምስ ደቂ ተባዕትዮ ከለዋ ይባሳጨዋ፣ ይሳቀያ፣ ብዙሕ ነገር ዘየድሊ ትሰምዕ፣ ብዙሕ ነገር ንዓኻ ከም ዘዳዓእሱኻ ካብ ህግደፍ ዝገደደ እዩ ነይሩ ኣብቲ ግፍዒ ናይ ደቂ ኣንስትዮ ዝረአ እሞ ካብዚ ንላዕሊ ከይዛረብ በጃኹም ለውጢ ጌርኩም ነቲ ደቂ ኣንስትዮ ሕጂ ተበጊሰኖ ዘለዋ ኣለዉ እንዲዮም ደቂ ተባዕትዮ ሞራል ክህቡ ዝደልዩ ብዝያዳ ከዓ ክህቡ ዘይደልዩ ጥራሕ ናቶም ዝግድሶም ከምዚ ብኦም ዝወግሕ ኮይኑ ስለ ዝስምዖም ነዚ ለውጢ ንክገብሩሉ ይላብዎም ማለት እዩ። ይቐኒየለይ። ማይክ ፍሪ። ታንኪዩ። መመላእታ ኣለክን ድዩ ደቂ ኣንስትዮ? እወ፣ እወ፣ መመላእታ ኣለና። እዚኣ ኣንታ ጎድፋደር ከመይ ኢልካ ከመፅኻ በጃኻ ሎም ንስኻስ ቀፅላ በላ። ሄሎ፣ ሄሎ። ኦኬ፣ ይስማዕ ኣለኹ ዶ? ይስማዕ ኣለኹ? ይስማዕ ኣለኹ። ኦኬ፣ ኦኬ። እሞ ፅብቕቲ እንቋዕ ኣምፃእካያ እዛ ሕቶ እዚኣ ብጣዕሚ ፅብቕቲ እንድያ። ምክንያቱ ንዓና ሕጂ ንዓኻትኩም ንምውቃስ ወይ ከዓ ንምውቕቓስ ዘይኮነስ ንምትእልላይ ንምትእርራም እዩ ማለት እዩ። ምክንያቱ ንሕና እዚ ቃልሲ እዚ ካብ ንጅምሮ መዋእል ኮይኑ፣ እዚ ቃልሲ እዚ ከዓ ስርዓት ህግደፍ ኣይኮነን ንድሕሪት ዝጎቶ ዘሎ። እንታይ ደኣ ተቃውሞ ደንበታት ኢና ኣብ ነንሕድሕድና ክንበላላዕ ንጎቶ ዘለና። ስለዚ እዚ ምብልላዕ እዚ ገዲፍና ንሕና ሕጂ ነቲ ህዝብና ኣውያት ስቃይ ህዝብና ክንሰምዕ ኣለና ኢልና ተበገስናዮ። ሕጂ እዚ ሰሚናር እዚ ተበጊስናሉ ዘለና እውን ብኡ መሰረት ብምግባር ማለት እዩ። ምክንያቱ ውድባት ውድበይ ውድብካ ዘይኮነ ሕጂ ሃገር ንምድሓን፣ ሃገር ብዓብዪ ይጠፍእ ኣሎ። እዛ ሃገር እዚኣ ትጠፍኣ ዘላ ከዓ ንሕና ኩላትና ተጠርኒፍና ብኸመይ ኣገባብ ነዚ ሃገር እዚኣ ነድሕን እሞ ሽዑ እተን ኩለን ውድባት እቲ ሒዘንኦ ዘለዋ ፕሮግራም እዛ ዓዲ እዚኣ ሰላም ምስ ኮነት ፓርትታት ጌርካ ነቲ ፓርትታት ክትጥቀመሉ። ሕጂ ግን እቲ ሒዝክንኦ ዘለኽን ፕሮግራምክን ጠጠው ኣቢልክን ወይ ከዓ ንግዝያዊ ክስታይ ኣቢልካ ኣብ ሃገራዊ ጉዳይ ንዘራረብ ትብል እያ እታ ክስታይ ማለት እዩ። ስለዚ ንሕና ደቂ ኣንስትዮ እውን ብዙሕ ሽግራት እዩ ፀኒሕና ብዘይ ቀልዓለም። ምክንያቱ ኣብ መንጎ ውድባት ኣብ መንጎ ሲቪካዊ ማሕበር ገለ ስለ ዝነበርና ስለ ዘለናን ማለት እዩ ብሓፈሽኡ ብዙሕ ፀገማት ፀኒሕና እዩ ብሓንሳእ ንኸይንኸይድ። እዚ ጉዳይ እዚ ግን መጨረሽታ እንታይ ኢልና ኣደ ኩሉ እያ። ምክንያቱ ኣደ ዝስምዓ ልዕሊ እቲ ወዲ ተባዕታይ እዩ ዝስምዓ ስቃይ ናይ ህዝብና። ምክንያቱ እሳ ትወልድ፣ እሳ ኩሉ ስለ ዝኾነት ስቃይ ናይቲ ህዝብኻ ከዓ ኣደ ኤርትራዊት ክትሳቀ ከላ ስጋብ ክንስኻ ከዓ እቲ ስቃይ ከም ዝስምዓካ ኣብ ውላድካ ትሪኦ፣ ኣብ ኣሕዋትካ ትሪኦ፣ ኣብ ሰብኡትካ፣ ኣብ ኣቦታትካ ስለ ትሪኦ ጓል ኣንስተይቲ ኤርትራዊት ብዝያዳ ካብቲ ናይ ወዲ ተባዕታይ ወፅዓ ንሳ ስለ ዝስምዓ። ስማዕ ኣለኹ ድየ? ምክንያቱ ሞባይል ስለ ዝኾነ ኣይረኣየንን እዩ ብዙሕ። ኣለኹ ድየ? በይነይ ይልፍልፍ ከይህሉ። ኣለኹ። ኦኬ። ሕጂ እሳ ስለ ዝስምዓ ብዝያዳ ነዚ ስምዒታት እዚ ከዓ ብኸመይ ኣገባብ ተጠርኒፍና ንሕና ሓደ ኮይንና፣ ዋላ ፍልልያት ይሃልወካ፣ ወውድባካ ፍልልያት ይሃልወካ፣ ነዚ ፍልልያትካ እዚ ግን ኣወንዚፍካ መጀመርያ ከም ደቂ ኣንስትዮ ተኣኪብካ ነቲ ወፅዓኻ ብኸመይ ኣገባብ ከም፣ ካልኣይ ነገር ከዓ እዛ ሃገር እዚኣ ኣብ ሕቶ ምልክት ኣትያ ኣላ። ኣብ ሕቶ ምልክት ኣትዩ ስለ ዘሎ ንህዝብና ከመይ ጌርካ ኣብ ሓደ ተጠርኒፍካ፣ ኣብ ሓደ ተጠርኒፍካ ሰላምን ራህዋን ቅሳነትን ከተምፅኣሉ ትኽእል። ምክንያቱ ሕጂ እቲ ሓደ ውድብ፣ እቲ ሓደ ክስታይ፣ እቲ ሓደ ሰልፊ ዘይኮነ ኣብዛ ሰዓታት እዚኣ ንሕና ተድልየና እዛ ሃገር እዚኣ ከመይ ጌርካ ተጠርኒፍካ ነዚ ህዝቢ እዚ ተድሕኖ። ስለ ዝኾነ በጃኻትኩም ንስኻትኩም እውን እቶም ደቂ ተባዕትዮ ብዘይ ብኣኹም ንሕና ዋላ ሓንቲ ክንገብር ኣይንኽእል ኢና። ንስኻትኩም እውን ከምኡ ተሓጋጊዝካ እዩ እቲ ቃልሲ። ምክንያቱ ንሕና ዋላ ወፅዓና ዝያዳ ይኹን እንተበልና እቲ ንስኻትኩም ትህብዎ ቃልሲ ብሓባር ኮይንና ኢና ንዕውቶ። ሕጂ እውን ብሓባር ኮይንና ስለ ንዕውቶ ነዚ ጉዳይ እዚ ኩላትና ኣላሊናን ተኣራሪምናን እዚ ንገብሮ ዘለና ሰሚናር ብኩሉ መልክዓቱ ክትተሓባበሩና፣ ብኩሉ መልክዓቱ ክትተሓጋገዙ ኣብዚኣ እውን ተወሳኺት ነማህፅነኩም ማለት እዩ። ስለዚ እቲ ጌጋ ናባኻትኩም ጥራሕ ዘይኮነስ ናብ ኩላትና ፀኒሑ፣ ናይ ብሓቂ ከዓኒ ሸንኮለል ክንብል ፀኒሕና ናብ ኩሉ። ሕጂ ግን ይኣክል፣ ይኣክል ኢልና ተበጊስና። ብዘይ ቀልዓለም ከዓ እተን ደቂ ኣንስትዮ ዘለና ኩላትና እተን ኣብታ ዴንሃክ ዝተኣከብና ነዚ ወፅዓና ኣለሊና ብኸመይ ኣገባብ ክንቃለሰሉ ከም ዘለና ርኢና፣ ነቶም ተፈላለዮም ዘለዉ ውድባት፣ ተፈላለዮም ዘለዉ ሲቪካዊ ማሕበራት ጠርኒፍካ ሓደ ነገር ኣብ ዲያስፖራ ንክትገብር ዝብል ቴማን ዝብል ዕላማን ሒዝና ከዓ ብኡ መሰረት ተበጊስና ስለ ዘለና ንስኻትኩም እውን ነዚ ጉዳይ እዚ ክትደፋፍእሉ ዘለኩም ፍልልያትኩም ወጊድኩም፣ ንዝኾነ ይኹን ነገር ቅርሕንትታት ገዲፍካ፣ ፅልኢ ገዲፍካ ኣብ ህዝብኻ ክስምዖ ዝኽእል እንተገበርካ ይሓይሽ ይብል። የቐንየለይ ማይክ ፍሪ። ዮርዲ ከዓ ክደል ኣጆኺ፣ ነዚኣተን ከነውርስ ኢና ንቃለስ ዘለና እሞ ኣጆኹም ኣተባብዕዋ ከዓ ኣክንዲ ከበድቲ ፅዕነት ንሕና ዘይመለስናዮ ንሳ ክትምልሶ ሲ ናይ ብሓቂ። ምክንያቱ እቲ ትሓትዎ ዘለኹም ሕቶ ከም ሕቶ ደኣ እዩ ዝቐርብ ዘሎ እምበር፣ ናትና ሕቶ እዩ እዚ። ንሕና ክንመሊስና ክነፅንሓሎም ዝግብኣና መንእሰያት እዮም እዚ ሕጂ ንሳቶም ንሓቶም ዘለና። ብዘይ ቀልዓለም፣ እዛ መንእሰይ እዚኣ ጓል ጀጋኑ ኣብ ድሕሪ ናፅነት ዝተወለደት ክነሳ ነቲ ብቅድሚ ናፅነት ዝነበረ ሕቶታት ሓቲትና ኣይነወርጣ። ስለዚ ማይክ ፍሪ፣ የቐንየለይ። ታንኪዩ፣ ታንኪዩ፣ ክብርቲ ሓፍትና። ታንኪዩ። ሓንቲ ፅብቕቲ ግን ማለት ኣብ ቦታኣ፣ እዚ ቃልሲ እዚ ናይ ኣሰብኡት ቃልሲ ፀኒሑ፣ እዚ ኣሰብኡት ከዓ ነዚ ቃልሲ ሒዞሞ ደቂሶም ኣለዉ። እዚኣ ኩሎም መራሕቲ ውድባት፣ ምንቅስቃሳት ፅቡቅ ገይሮም እዝኖም ኮርኪዖም፣ ኮራኺዖም ፅቡቅ ገይሮም ይርኣይዎ። ናይ ብሓቂ ግን ኣብ ቦታ እያ። ኣነ ይሰማማዕ እየ፣ ኣብኣ ይሰማማዕ እየ። ንዓና ደኣ ብሰንኮም ምስኦም ለኪምክናና ደኣ እምበር ዘይሓገዝኩሞም እኮ ይብላና። ኣብዚኣ ኣብ ቦታ እያ። ነዚ ቃልሲ ሒዝናዮ ደቂስና። ደቂ ተባዕቶ ንቀበላ። ደቂ ኣንስትዮ ኣብዚ ሓደ ድኽመታት ስለ ዝረኣያ ኣብዚ ቃልሲ ናይ ኮይኑወን እቲ ስጉምቲ ወሲደንኦ ዘለዋ እውን ዝተባባዕ እዩ። ምኽንያቱ ንሰን ሞተር ሓደ ዲናሞ ናይ ሓደ ሕብረተሰብ እየን። እዚ ሞተር እዚ ከዓ ብግቡእ ክሰርሕ ተኾይኑ፣ ናይዚ ሞተር እዚ በንዚን እውን ፅሩይ ክኸውን ኣለዎ። ደቂ ተባዕትዮ ኣርሲሕናዮ ፀኒሕና፣ ነቲ ቃልሲ ኣድኪምናዮ ፀኒሕና ማለት እዩ፣ ኣዳኺምናዮ ፀኒሕና። እዚ ሞተር እዚ ሕጂ እውን ክሰርሕ ተኾይኑ ይብላና ኣለዋ። ነብስና ፅቡቕ ጌርና ንፈትሽ። እዚ ቃልሲ እዚ ናይ ብሓቂ ፍርቂ ጎኒ ጓል ኣንስተይቲ፣ ፍርቂ ጎኒ ወዲ ተባዕታይ፣ ትማሊ ኣብ ታሪክ ዝተረጋገፀ ስለ ዝኾነ፣ ነዚ ሕጂ እውን ንዓቅቦ፣ ነዚ ንኽንዕቅብ ንሕና ዋላ 70 ፐርሰንት ክንከይድ ኢና፣ 80 ፐርሰንት ክንከይድ ኢና ብላ ኣለዋ ናይ ሎማዓንቲ ኣጋይሽና፣ ኣሕዋትና፣ ኣዴታትና። ኣይ ቲንክ እታ ነቐፌታን ትዕዝብትን ኣብ ቦታ እያ። ተጋጊና ኢና ደቂ ተባዕትዮ ሓቲትናያ። ድንግርግር ኢሉ ኣሎ። ነዚ ድንግርግር ከዓ ኣብሪህክናልና ኣለኽን። ተቐቢልናዮ። ዘይተቐበሉ ደቂ ተባዕትዮ እንድሕር ኣለዉ ቀስ ኢሉ ክርድኦም እዩ ድሓር። ሎሚ ቀልጢፎም ደሓር ሪኮርድ ዩቱብ ምስ ሰምዑ ክርድኦም እዩ። እቶም ቀልጢፍና ተረዳእና ግን ተረዲእናያ ኣለና። እዚኣ መልሲ እዚኣ ኣብ ቦታኣ እወ። ዋላ ኢሳያስ እውን ሒዝዋ ሃገር ደቂሱ ጥራሕ ከይከውንሲ ንሃገርና ሒዝዋ ኣብ ደልሃመት ይኸይድ ኣሎ። ንፎርማ ክልተ ሰለስተ ደቂ ኣንስትዮ ኣብ ስእሊ ኣቐሚጡ እዚ ናይ ሰብኡት ምሕደራ ናይ ኤርትራ ንሪኦ ኣለና እቲ ዕንደርኡ። ዋላ እቲ ጭካነ ኣብ ልዕሊ ደቂ ኣንስትዮ ዝኸይድ ዘሎ፣ ደቂ ኣንስትዮ ኣብቲ ቦታ መፅአን ወላ ሓንቲ ክገብራ ወይ ክከላኸላን ክጣበቓን ዘይክእላ። እዚ ተርእዮታት እዚ ንኣርሞ ትብላና ኣለኽን፣ እሱ ይኮነን እቲ ቃልስና። ኣይ ቲንክ ኣብዚኣ ሕቶ እዚኣ ክንረዳዳእ ኢና። ዋላ ሎሚ ምሸት ተዘይተረዳእና ኣብ ቀፃሊ ክንረዳዳእ ኢና። ኣይ ቲንክ ጎተና ኣለኻ ተኾንካ ቅፅል ኢና ሕቶ ካብ ተሳተፍቲ። ይኣኽለና ካብዚ ንላዕሊ ከዓ ርእሲ ርእስና ክትኪትክናና ክስታይ ከይንኸውን ደም ከይነትዕ ርእስና። ጎተና ኣለኻ ተኾንካ። ሓይሊ መንእሰይ፣ ንዓይ ንእሽተይ ተትበኒ ምሓሸ ፅቡቕ ነይሩ። ንእሽተይ እወ ሕራይ ንእሽተይ እምበር ክሳብ ክንድዚ ተፈጊእና ኢና ዘለና። ፅቡቕ ኢና ተፈጊእና። እወ፣ እንታይ እዩ መሲሉካ፣ ላም ፍርቂ ጎና ኣይትሰብሕን እያ እንድዩ ዝበሃል። ብጀካኻትኩም ከዓ ዝዕወት ቃልሲ ከማን የለን ብዓይኒ ሓቂ። ዋላ እኳ እቲ ደሪብ ወፅዓ ሒዝና ተቓሊስና ናፅነት ኣምፂና መሰልና ኣይረኸብናን፣ ሓሪስና ኣይበላዕናን፣ እዚ ኩሉ ነገር ኣማሊእና ክንብል ንኽእል ኢና። ግን ኣብ ቃልሲ ህዝቢ ኤርትራ ኣብ ጎኒ ጓል ኣንስተይቲ፣ ንቃልሲ ጓል ኣንስተይቲ እንዳጎስጎሰ፣ ንጓል ኣንስተይቲ እናኣዕበየ ዝኸደ ሰውራ እውን ክህሉ ይኽእል እንድዩ። ብደረጃ መራሕቱ ኮይነን ልዕሊ መራሕቱ፣ ብደረጃ ፈፃሚ ሽማግለ ኮይነን ልዕሊ እቲ ዝነበረ ውድባት ኮይነን ክሰርሓ ፀኒሐን። ምክንያቱ ሜዳ ኤርትራ ጥራሕ ህዝባዊ ግንባር ኣይኮነን ሒዙ ነይሩ። ኣነ ተቓላሲት ህዝባዊ ግንባር ብጣዕሚ ዘድንቓን ሓቦኣን ክእለታን ብጣዕሚ ከድንቕ ዝደሊ። ምክንያቱ ኣብ ጉዕዞ ናይ ቃልሲ ኣነ ብጥንስቲ ኣብ ትሕቲ ኢነትረ ኮይና ማኪና ትዕሪ ጓል ኣንስተይቲ ሪኤ። ኢነትረ ንዓኣ ተሸኺላታስ ንዓኣ ኣውፂኦም ኣዕርዮምሲ እንደገና ዘዊራታ ክትከይድ ሪኤ ማለት እዩ። እሞ ከዓ ነብሰ ፆር። ሕጂ ምናልባሽ ኣብ ኣነ ዝቃለሰሉ ዝነበርኩ ውድብ ክሳብ ክንድቲ ኣረሜናዊ ዝኾነ ምስ ባህሪ ዝቃለስ፣ ምስ ባህሪ ደድሕሬኻ ዝኸይድ፣ ከም ማለት ከም ሁማን ከማን ደይሪአካ ገለ ኣይነበረን ክብል ይኽእል እየ። ብዙሕ ከም ሓደ ዓብዪ ትካል ኮይነን ደቂ ኣንስትዮ ኣብ ተጋድሎ ሓርነት ኤርትራ ማዕረ እቲ ውድብ፣ ልዕሊ እቲ ውድብ ከማን፣ ብኣንፃሩ ከማን ብናተን ትሕዝቶ እቲ ውድብ ክኸይድ ፀኒሑ፣ ኣብቲ ስልጣን ኮይነን ክመርሓ ፀኒሐን፣ ስውኣት መንግስተ ሰማይ የዋርሰን፣ እተን ዘለዋ ድማ ብድሕሪ ሕጂ እውን መሪሕ ግደአን ክፃወታ ኣብ ልዕሊ ዓለም ዘለዋ ክጠቅስ ይፈቱ እየ። ከም ዘለዋ ከማን ይፈልጥ እየ። ማለት ኣብቲ ውሽጢ እቲ ዲሞክራሲያዊ ሓይሊ ዝበሃል ነተን ደቂ ኣንስትዮ ኮብኪቡ ዝቃለስ ወዲ ተባዕታይ ኣይነበረን ማለት ኣይኮነን። ኣጆኹም፣ ኣጆኹም፣ ምሳኹም ኮይና ብሓባር ጥራሕ ኢና ክንሰርሕ ንኽእል። ሕጂ እውን እዚ ኩሉ ተቓላሳይ ንጓል ኣንስተይቲ ይደፍእ ኣሎ ማለት ኣይኮነን። እታ ጓል ኣንስተይቲ እውን ንመሰላ ብፍላይ ዘን ኣብ ኤሮጳ ንነብር ንመሰልና ፈንፂግና ከማን ክንወፅእ እቲ ሕጊ ናይቲ ዓዲ ዋላ ዝኾነ ይኹን ነገር ስለ ዝበና ኣብዚ ንሕና እውን ፀገማት ኣለና ማለት እዩ። ብዙሓት እውን ኣለዋ ንሰብኡተን እውን ክቃለሱ ዘየተባብዓ ደቂ ኣንስትዮ እውን ክህልዋ ኣለዎም። ሕጂ እቲ ጉስጎሳ እቲ ጌጋን ንክልቲኡ እዩ ክኸውን ዘለዎ እየ ድብል ኣነ። እዚ ሰፊሕ ሰሚናራት እንዳገበርካ ክትዛረበሉ ዘለካ ማለት እዩ። ምክንያቱ ገለ ብፆት ንምንታይ ሰበይትኻ ምሳኻ ደየላ እንድሕር ኢልካዮም ደስ ምበለኒ ነይሩ ክትመፅእ ኣይትደልን እያ ዝብሉ እውን ክህልዉ ይኽእሉ እዮም። ግን እቲ መብዛሕትኡ እቲ ማጆሪቲ ኣይኮነን። ግን ኩሎም እዚኦም ኣሕዋትና ተቃለስቲ ክሳብ ሕጂ መዋእሎም ዝቃለሱ ዘለዉ ንጓል ኣንስተይቲ ቦታ ኣይህቡን ማለት ኣይኮነን። ቦታ ዘለወን ደቂ ኣንስትዮ እውን ኣለዋ። ማዕረ ቁፅረን ኣብቲ ውድባት ክንድቲ ማዕረ እቲ ቁፅረን እንድሕር ሓደ ዕስሪት ኮይና ጓል ኣንስተይቲ ብከምኡ እያ ከዓ እቲ ስልጣን ክትበፅሖ ትኽእል ማለት እዩ። ሕጂ እቲ ፃውዒት እንኮላይ ንጓል ኣንስተይቲ እቲ ኣብ ገዛ ኮፍ ኢላ ደላ ጓል ኣንስተይቲ ንዓኣ እውን ክኸውን ኣለዎ እየ ዝብል። ግን እዚ ሰሚናርና ኩሉ ለኸ ክኸውን ንደልዮ፣ ንኩሎም ከነምፅኦም ንደሊ። ብስም ኣዴታት ንዓኣትን ንውዕ፣ ብስም ውድባት ነቲኣቶም ንፅውዕ እሞ ማእከላይ ፍታሕ ከዓ ንገብር። ሕጂ ሓደ ውድብ ዘይኮነ ንሕና ዘድልየና ከምዚ ዝዝረብ ዘሎ ከም ትማሊ እውን ሓደ ብርቱዕ ናይ ነይሩ ኣብ ሕድሪ ጀጋኑ፣ ሓደ ውድብ ኣይኮነን ንሕና ዘድልየና ዘሎ። ሓደ ንዓና ኣምብሬላ ዘቃልስ ባይቶ ዘቃልስ ዋትኤቨር ዝኾነ ሽም ዘለዎ ጠርናፊ ክህልወና ብሓደ ቃል ክንዛረብ ከምዚ ብፆተይ ክብልኦ ዝፀንሓ ፅባሕ ንጎቲ ናይ ፓርትታት ዕዮ ናይ ፓርትታት እንድዩ። ንሕና ተን ደቂ ኣንስትዮ ክንሓስቦ ዘለና ሃገር እንድሕር ዘየላ ሆማን መሰል የብልናን ማለት እዩ። ሃገር እንድሕር ዘይብልና መሰል የብልናን። ሕጂ ስለዚ ንሕና እውን ክንሕይል ኣለና። ስልጣን ህያብ ኣይኮነን ዝወሃብ፣ ይምንዛዕ እዩ ስልጣን። እቲኣ ጓል ኣንስተይቲ ድማ ስልጣን ክትምንዝዕ ህዝባ ከተርብሕ እንድሕር ኮይና ግዲኣ ከዓ ዕዙዝ ኮይኑ ክትቃለስ ክትክእል ኣለዋ እየ ክብል ዝደሊ። ኣጆኹም ኣሕዋትና፣ ኣብ ጎንኹም ኣለና፣ ኣብ ጎንና ከዓ ሃልዉ እሞ እዚ እዩ ክብል ዝደሊ ኣነ። እሞ ኣጆኹም፣ ኣጆኺ ዮርዲ። ታንክ ዩ ኣደና ጂጂ። ይስማዕ ኩሉ ተስፋ ገብር። ሰላም ፌቨን፣ ኣይ ቲንክ ተዘይተጋገ ማይክ ሒዝካ ኣለኹ ፌቨን። ሄሎ ሄሎ። ኦኬ ሶሪ።